حالينا إلا كانوا يتعالوا مثلنا وبحثوا عنسى إلا كم اسمه እግዚአብሔር يحادك تطوعوا ሕዝብ አይሁድ እስከ ይእዜም እስመ ጳውሎስ ሐዋርያ ስም በውስተ መላእክቱ እንዘ ይብል እስመ እግዚአብሔር ይሃድገ ሕዝቦ ሐሰ አኮኑ አነሂ እስራኤላዊ አነ ዘርአ አብርሃም ወነገዶ ብንያም ይደገፍ እግዚአብሔር ሕዝቦ ዘአቅደመ አእምሮ ወባሕቱ አሰፈሮሙ እንዘ ይብል ሶበ ተፈጸመ ኩሎ ወአሕዛብ አምኑ ወከመ ይድህኑ ኩሎ እስራኤል እስመ አኮ ዘኮኑ በእንቲአነ አይሁድ በሀበ እግዚአብሔር ሙሉናነ እስከ ለነ በጄጋዮም ይስሐለነ ለሊሁ ጳውሎስ ስም እንዘ ይብል እምገረ ፍሬሰ ፍቁራን እሞንቱ በእንተ አባዊሆሙ እስመ ጸጋ እግዚአብሔር ወጻእሁ ይሃድግሙ ወፈቅድ ይእዜኒ ኦ ኀውየ እፈጽም ለክሙ ቃለ በእንተ አዳም ይቤ እንዘሃሎ ኢራቆ ውስተ ገነት በዓይኑ ቁጽል ሰፈዮ ዘተከደነ ወነፍሰ እምኔሃ አጸፈ ረኢከነ እፎ ይሰጥ ቁጽል አኮኑ ይእቲ ቁጽል በለስ ዘተከደነ ባቲ አዳም ወከደነ ኀፈረቶ ወመጻ እግዚእ ኢየሱስ ሀበ ዛቲ ዕፀ በለስ እንተሰረጸት ለይእቲ ቁጽል ዘተከደነ ባቲ አዳም አይረሳ በቃሉ እስመ ረከቡ ንዱየ ወወሃቦ ብርሃነ ንጹሐ ወውእቱ ብርሃን ልኑም እማይ ወመንፈስ ቅዱስ አይረሰ ቆጽ በለስ ወወሃቦ መድኃኒተ ነፍስ እሄሊ እፎ ተባልዓ ዘይትቀጸቶ ከይሲ በውስተ ገነት ትትፌስት ዘኮነ ሕያውየ ከመ መላእክተ ዘአልበሳ ፍስሓ ወበሐሴት በጽድቅ ወባሕቱ ኦ ፍቁራንየ ንትመየጥ ሀበ ዘአቅደምነ ዝክሮ ቀዳሚ ይቤ ወንጌል ቅዱስ ወጸሊሆ እንዘ ይዐርግ እግዚእ ኢየሱስ ሀገረ ረህለት ጸሊሆ እምድኅረ ሌሊት መጻ እግዚኦ ኢየሱስ በጽባሕ ወፈቀደ ከመ ያነስአ ለዓለም በከመ ይቤ ነቢይ ከመ ጎህ ልንረክቡ ወበጽባሕ መጻ እግዚእ ኢየሱስ ክርስቶስ ጸቢሖ እምድኅረ ልብሰቱ ጽልመተ ሞተ በፈቃዱ ስብሐተ እግዚአብሔር አጽንዖሙ ወሖሩ ወአብርሃ ፀሐየ ጽድቅ ወውስተ አርባበ ሰብ ዘሰረቀ ጽልመት ጸቢሖ ሶበ ምልኩተ መለኮት መጽአ ሀበ ነፍሳት ሰብ ዘአመጦሙ ሰይጣን ወአመከሮሙ ዳዊት ነቢይ በከመ ይቤ መኑ ኢትቃወሙ ለኵሉ እስመ ኵረ ኃጢአት ዘሰይጣን እሞተ ነፍሳተ ሰብ በእንቲአሁ ይቤ ነቢይ ፍትሕ ልብየ ወኵልያትየ እስመ ኮኑ በዓልዮቶሙ ውስተ አጉል ወእንተ ውእቱ ተጋብኡ ኩሎሙ ነቢያት በውስተ ጸሎቶሙ እንዘ ይብሉ እግዚኦ ሚት ፄዋነ ከመ ውሑዝ
ውሂዝ ውስተ አዜብ ወከመ ነፋስ አዜብ ነፈሳ አዜብ ነፋሰ አዜብ ዘይነፍእ ምስለ ውእየት ወይመስዎሙ ለማያት እለ ርግኡ ወይሜይጦን ሀበ ዘቀዳሚ ፍጥረቶን ምስለ ኩልነ ህዝበ ክርስቲያን ሰማዕን ማንበያት ለዓለመ ዓለም አሜን። ይቤ እንጦንዮስ ዘብረ ቁስቋም ነግር እሙነ ከመ እግዝእትነ ማርያም እያለወት አኮ ይእቲ ባሕቲታት አሙ ወልደ አምላክ ምስሌሃ ወመንበሩ ድሉ ማእከል ህዝብ እስከ ይሬእዩ ዘይደልዎሙ እለ ይመጹ ሀበ ዝንቱ ቤተ ቁስቋም ርኩሰ ባሕቲቱ ዘርእያ አምላክ ወፅእ ተቀበላነ ይእቲ ድንግል ወላዲተ አምላክ እንዘ ውስተ እደዊሃ ነዋይ ምስለ ጥብዕ ዘባረኮ በዓለ ኩሉ በረከታት ዘውእቱ እግዚእነ ኢየሱስ ክርስቶስ እንዘ ትፈቅድ ትቅበአነ በረከት ባህቱ ትረክበነ ጽኡናነ ዲበ እንስሳ ወበተክህኖ ወበትዝብት ወበዕረፍተ ሥጋ ወትርእዮሙ ድንግል ወላዲተ አምላክ ለሉ እንስሳ ዘከመ ጻመው
እምእለ ይቀስፍዎሙ ወትቀብኦሙ እስከ ትገብሮሙ ለእንስሳ እግዝእትነ ማርያም ርርተ ልብ በጥባ በረከቱ ትቤኖ በረከተ እምኔሆሙ ለእንስሳ ላዕሎሙ ልብ እኮ መድምቆ እግዝእትየ ማርያም ዜና ሂሩትኪ ዘአልቦ ውልድ ወኢመስፈር ዘትገብሪ ለለዓለ ኃጥአን ወዘማውያን ወለዓለ ጽኑሳን ወሃካያን ብፁዓን ለአንመሩ አይመች ወለ ይነብሩ በፍቅርች እስመ ኩልነ ሕይወተ ሀዩ በእንቲአኪ ብፁዕ ኪያኪ ዘደገነ በኩሉ ልቡ ወበኩሉ ኃይሉ ወበኩሉ ነፍሱ ከመ ይርከብ ረድኤተኪ በከመ አስተርአየ ተአምርኪ በላዕለ እንስሳ ጸሎትኪ ወበረከትኪ ለዓለመ ምስሌነ ለዓለመ ዓለም አሜን። ሃሌሉያ በዛይርትኪ ማርያም አድኅነነ በተአምርኪ ሃሌሉያ በዛይርትኪ ማርያም አድኅነነ በተአምርኪ ናዛዜትነ ማዘን አይለውዝትነ ብርዛን በማፀን ተሰውረ ማርያም ስብሐት ለኪ ማርያም ገብረ መላእክት ማርያም ስብሐት ለኪ ማርያም ወርቆ ተገራ ስብሐት ለኪ ማርያም ወርቆ ይላሉ ለታምርኪ ወበታምርኪ ተስብሐ ኩሉ አመን أنا كما يمتعن يقرب بمسا وسلام أبو ذو سميان ويقوم ذلك ኢየሱስ ክርስቶስ ከመንግሥተ ኃጣዊ ነው። ኢየሱስ ክርስቶስ ጡመስል ለዘይጼውኦ ኢየሱስ ክርስቶስ ውስተ ሕይወት ለዘይበልዖ ኢየሱስ ኢየሱስ ክርስቶስ በቀራንዮ ላይ አምሮ
እግዚእነ ወመድኃኒነ ኢየሱስ ክርስቶስ ጸሎቱ ኃይሉ ምሕረቱ ይሃሉ ምስሌነ ለዓለመ ዓለም አሜን። ወሰብኦ በዐ እግዚእነ ኢየሱስ ውስተ ቤተ መቅደስ አሐዞሙ ፍርሃት ወረአድ ለኵሎሙ ሰብአ ኢየሩሳሌም ወተሃልዉ እግዚእነ ኢየሱስ ክርስቶስ ውስተ ቤተ መቅደስ እለ ይሰይጡ ወይሳየጡ ወእለ ይነስኡ አስራተ ወገብረ ጠብጣልየ ወሀብ ወቀሰፎሙ ወሰደዶሙ እምቤተ መቅደስ ወገፍአ ማዕዳቲሆሙ ለመወለታን ወአውፅኦሙ እምቤተ መቅደስ ወይቤሎሙ ቤትየ ቤተ ጸሎት ይሰመይ ወአንተም ውስተ ረሰይክምዎ በአተ ደያት ወሰረቅ ሳህሉ ወምህረቱ ይሃሉ ምስሌነ ለዓለመ ዓለም አሜን። አመት መስል አባሌኖ ኢየሱስ ክርስቶስ ያስናሉ ይባረሱ ተቆርጢከ በድር ወዘመድጋጋ መጋብር ተራብሩን ሃሌሉያ አድነን መቅራቅባውነ ስብሐት ኢየሱስ አመግሉ ቅዱስ ስብሐት ኢየሱስ ሉቃስ ስብሐት ኢየሱስ ተቀዳሴ ሥጋውነ ስብሐት ኢየሱስ ዘይትስብሐት ንጉሥ ስብሐት ኢየሱስ ቅዱስ እሴብሕ ጸጋኪ ክርስቲያን ለደብረ ብርሃን ይቀባ ማረወና ጸሎታ ክርስቲያን ቀቦ ወለደዌ ወሕማም ወለጻሩ ወደፋ አማመ ከመሬ ወነፍጣን ያጥሩም በፍታ ወሰላም አቡነ ዘበሰማያት Bye.
ወንጌል ዘማርቆስ ወንጌል ማርቆስ ምዕራፍ 11 ካብ ቁጥሪ 12 እስከ 16 ንጽባሕይቱ ሃምቲዳንያ ወጽ ኸሎ ኢየሱስ ጠነ ብርሑቕ ድማ ቆጻል በለስ ረአየ ናባሽ ፍረን ተረኸበላ ፍልኢ ናብ ኣገደ ኣብ ስለጻፋ ጊዜ በለስ ስለ ዘይነበረ ብዘይካ ቆጽሊ ገለ እኳ ይረኸበላ ኢየሱስ ደቂም ካብ ሓደ እንኳን ዘለኣለም ፍረ ኣይብላዕ በላ ደቀ መዛሙርቱ ከዓ ጽንሑ ኣብ ኢየሩሳሌም መፁ ናብ ቤተ መቕደስ ኣትዩ ከዓ ኣዚኻ ነቶም ኣብ ዳዊት መቕደስ ኮይኖም ዝሸጡን ዝሻየጡን ዝነበሩ ክሰጎም ጀመረ ሰደቓ መሻርክትን መንበር ሸየጥ ርግብን ገልበጣ ሓደ እኳ ኣቕሓ ሰይሩ በታ ቤተ መቕደስ ከይሓልፍ ከልከለ ቤተይ ንኹሎም ኣሕዛብ ቤት ጸሎት ክስመዕ እዩ ዝብል ጽሑፍ የልዎን እዩ ንስኻትኩም ግና ብዓቂ በዓላት ትገበርኩምዎ ኢሉ እውን መሃሮም ሊቃነ ካህናት መምህራን ሕግን ሰሚዖም ከመይ ገይሮም ከም ዝቐትልዎ ይደልዩ ነበሩ እንተኾነ ዘሎ እቲ ህዝቢ ብትምህርቱ ይድንቕ ስለ ዝነበረ ፈርህዎ ምስ መሰየ ድማ ኣብታ ከተማ ወፁኖ ሓርፎ ከለዉ ነታ በለስ ካብ ፍራ ነፂጣርኣይዋ ጴጥሮስ ድማ ዘከረሞ መምህር እናእታ ዝረገምካያ በለስ መቂጣ ቆሎ ኢየሱስ ከዓ ከምዚ ኢሉ መለሰሎም ብኣምላኽ እመኑ እቲ ብልቡ ከይተጠራጠረ እቲ ዝልምኖ ከም ዝፍጽም ዝኣመን ኩሉ ነዚ እምባ እዚ ካብቲ ተላዓልካ ናብቲ ባሕሪ ተወርወር እንተበሎ ንዑ ከም ዝኾነሉ ብሓቂ እብለኩም ኣለኹ ስለዚ እቲ ትጽልይዎን እቲ ትልምንዎን ዘበለ ከም ዝተቐበልኩምዎ እመኑ እሞ ኮነልኩም እዩ እብለኩም ኣለኹ ደው ኢልኩም ክትጽልዩ ከለኹም ካብ ሰማያዊ ኣቦኩም በደልኩም ምእንቲ ሓልፈልኩም ንምስጣይኩም
زحاسكم ولو بدل انتلو حدا قلو نسخاتكم انتزي حرفكم قنا تعب سماي زلا ربكم دلنا بدلكم اي كحرقو لكم إذن لبونا زلو يسمع من ذا قدست بيت كريستيان زيان من تقولن بسم قدسان أبوتاتنا سسمع بيت كريستيان من تقراماتنا وشتن زنوض أرغوتن من تي حالو عمر على المزيار كل أوكي بحلو من معنا ونحققنا وسرنا نصليو من زمان زاولا زياب كل حمام سسقام بنفس سحممو أبوتاتنا ناديتاتنا نحوالنا من تمام كل وطا زلو حمات الزياير نعنا نعطاتو مسلناي ندر دبرلنا به ودلنا نحلونا نعنا ونحققنا سرنا نصليو من ضرب مدر ولا بحري بعضاقات بقلات بخلو خار بخال مقدون سوق عرض أبوضارنا حواتنا زيائر ومن مقدون ورحم من بحبس بتستاننا وحدهم مرسومن معنا ونحتعدنا سريرنا نصليو من دبر قراؤون قراؤون ويتاتن ذا كل عالم زلو فرز فرز صادن زيائر كوارهم كبزحهم من زي قلق تفاعد كفريم من معانا ونحكى ناصر الناصر اللي صوص عمدنا محرتنا فقرتها بنا من لبقزاتنا لأنه كل ساعة سنة نقر كرهر الله معنا ونحكى ناصر الناصر اللي جار مرحا کرنا سلسلة مسافة جار سلام حبيبي تنبرو من ميدا كسان سماي نقر قصوا من حتى النصر النصر الليو من تبغنا دائما نزعر وابودنا لدارنا نهادنا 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 قدام سنا بودنا بقازاتنا بودنا لكان بقازاتنا بودنا لكوكوزاتنا أبوذاتنا صاوتن أحواتنا لأبناتنا أبوذاتنا سبحانه محمد حبر بيت كريستيان نسعرف كلهم زيابر نفسهم كعرفتنكم حروما معنا حتى النصر الناس اللي تعالى تعالى تزبنا زيابر كبارهم سسام ورداتا سنبات قمتا إيمان تدسنعوا من معنا حتى النصر الناس اللي من سلام عند قدس بقايا ولا قبنا بيت كريستيان تبع عن حزب من تحلوا كل وطن معنا حتى النصر الناس اللي من هيوت النبرات بصون كدوسن رسالة كان بقاسات أبونا أبونا كيرلوسن نبوس أبونا أبونا إلياس بهيوت حليو نوجد زمن أمن ورس كتب تصنع من معنا حتى النصر النصر اللي من تزم حبرنا كلهم كلهم من تزلوا محبر حزب كريستيان زيابر كلهم من سلام تبصوا من معنا حتى النصر النصر اللي دونا قدس بيت الكريستيان كاسر من استسلام بعض الروح زيابر كبارهم تصنع من كردهم من معنا حتى النصر النصر اللي من تقول لهم يرضون بيت الكريستيان سنة حسابات زحش صبات تمام كل وضع محنقر زسامون قناع ما نظر لهم من زيادة كبارهم عشرون فهو من محرطو أبعادهم تدبرن معنا حتى النصر النصر اللي من تنظم بقربان بقربان زيت بعوض المقدسين سحالين زنبوا من أصحاب الزهور زيادة رأس الحشا بيصالح سماوات عشرون كلهم معنا حتى النصر النصر اللي من طبعا بيت فضلنا لقوم بيت الكريستيان ذكرنا زولنا ذكرهم تعززنا نفسك بالصوم زيابير وارغم أقلنا أم حدثي قدرته ومن عناهم حتى النصر النصر
ንድኻላትን ምስኪናትን መበለታትን ዝኸታማትን ጭኑዓትን ዘርኢ ዝዘርኡ ሓረስቶትን ዝሸጡ ዝዕድጉን ኣብ ኩሉ ቦታ ዘለዉ ጭኑዓት ሰባትን እግዚኣብሔር ክምሕሮም ይረኽብለሎም ንዓና እውን ሓጢኣትና ሰሪልና ጸልዩ ንቶም ኣብ ቤት ማእሰርቲ ዝጭነቑን ዓዶም ሓዲጎም ዝተሰድዱ ናብ ምርኮ ዘለዎም ኣብ ማእሰር ሰይጣናት ዝተኣሰሩን እግዚኣብሔር ካብ ኩሉ ኸድሕኖምን ክምሕሮምን ንዓና እውን ሓጢኣትና ሰሪልና ጸልዩ ምእንቲ ኹሎም ንቶም ነፍሶም ምሕረት ምእንቲ ክረኽቡ ኣብታ ቤተ ክርስቲያን እዚኣ ስለዝተኣከቡ ሰባት ቀዲሞም ምሕረት እግዚኣብሔር ኣምላኽና ክረኽቡን ንዓና እውን ሓጢኣትና ሰሪልና ጸልዩ ምእንትናይ ዓመት ዝርለስናዋትን መምላእማያትን ባሕርን ኣምላካትን ክርስቶስ ኣምላኽና ብሓቂ ተኽባር ዝኾኑ ክሳዕ ደረቶም ክመልኦምን ንገጽ ምድርኻ ብልምላሜ ክሕጉሳን ንኹሉ ፍጡር ብረድኤት ኸጽንዖን ንኹሉ እንስሳ ህይወት ክህቦን ንዓና እውን ሓጢኣትና ሰሪልና ጸልዩ ንቶም ኩሎም ዝዘክሩና ዝመሉና ምስሎትና ምስክሮም ዝኣዘዙና እግዚኣብሔር ብሰናይ ነገር ክዝክሮምን ክምሕሮምን ንዓና እውን ሓጢኣትና ሰሪልና ጸልዩ ንዛኾኑ እግዚኣብሔር ብሰላም ክትልስማን ፈተና ጸላኢ ኸርሐቐናን መስካትና ከድሕንን ምሕረት ክህበናን ንዓና እውን ሓጢኣትና ሰሪልና ጸልዩ እግዚአብሔር አምላክና ምንት ክረሃናን ክምሕረናን ጸሎትናን ልማናናን ተቀበልን ነዛ ሰሙን እዚኣ ካብ ሰላም ክፈጽመናን ፍጹም ሓጎስን ደስታን ብርሃንን ትንሣኤ ክርእየና ንዓና እውን ሓጢኣትና ሰሪልና ጸልዩ እግዚአብሔር አምላክና ምንት ክረሃናን ክምሕረናን ጸሎትናን ልማናናን ተቀበልን ነዛ ሰሙን እዚኣ ካብ ሰላም ክፈጽመናን ፍጹም ሓጎስን ደስታን ብርሃንን ትንሣኤ ክርእየና ንዓና እውን ሓጢኣትና ክሓድገና ጸልዩ እግዚአብሔር አምላክና ምንት ክረሃናን ክምሕረናን ጸሎትናን ልማናናን ተቀበልን ነዛ ሰሙን እዚኣ ካብ ሰላም ክፈጽመናን ፍጹም ሓጎስን ደስታን ብርሃንን ትንሣኤ ክርእየና ሓጢኣትና እውን ክሓድገና ጸልዩ Yeah.
ማርያም ድንግል አዛቦች እንደ ድፀያነቢ በገላማት ወጣረዮቴ በውስተ ቃልሽ ተሰጡ ተሰስቦ ባይላልያ ዘነደሽ በይነንሞ ሰላም ለኪ አድረዘ ሰሎናቲ ነገስታት ደስታ ወቅባስታ ወደስታ አመይኸ ውልይረ ለተሰቀ ወግዳ ኢየሱስ
ለመስቀለ ክርስቶስ ናይ ኢየሱስ ክርስቶስ ናይ ሓድነቱ ማሕበር ዝኾንኩም ኣሕዋተይ ብኣፅራብ ደሙ ዝቐደሳ ቦታ ምእካብኩም ነቲ ኣይሁድ መዓልቲ ፋሲካኦም ብቕልኣቶም ንሓጣን ሓሊፎም ዝሃብዎ ጎይታ ዝተቐበሎ መከራ ሕማሙን ስቕሎቱን ሞቱን ዝተወቅኦ ጎኑን ዝፈሰሰ ደሙን ዘኪፍኩም ኢኹም። ስለዚ እግዚኣብሔር ድኻምኩምን ጸሎትኩምን ስግደትኩምን መዝሙርኩምን ይቀበለልኩም። ካብ ሕሊና ስጋ ዝተለዓለ ሕሊና መንፈስ እትምነይዎ ኩሉ ብፍቓዱ ይፈጽመልኩም። ተስፋ ትንሣኤ ይሃብኩም። ናይ ሓጎስ ቃል የስምዕኩም። ብፍቕሩን ብምሕረቱን ካብ መከራ ይሰውርኩም። ካብተን ደቀ መዛሙርቱ ካብ ፍቕሩ ዘጽንሖም ከምኡ ከዓ ኣብ ፍቕሩ የጽንዕኩም። ኣብ ሓጢኣት ከይትወድቁ ይደግፍኩም። ካብ ሓዘንኩም ይናዝዝኩም። ካብ ድኻምኩም የጽንዕኩም። ንሳይና ኣገልግሎትኩም ጽሙድ ምስ ዝኾንኩ ሓዊኹምን ምስ ኩሎም እቶም ኣብ ቀረባን ኣብ ርሑቕ ዘለዉ ኣብቲ ጎይታና ዝመፀሉ መዓልቲ መርዓ ኣብ ጉባኤ ኣብ ቦታትኩም ንስኻትኩም ተሕወሱ። ኣብ ሓይሊ ጸሎትኩም ዝተባሓጽኡን ናብ የማኑ ይቆምኩም። ኣብቲ ሓጎስን ደስታን ዘሎ ቤቱ መንግስቲ ሰማያት የትኹም ዘላለም ኣለ እንበለደዌ ወሕማም እንበለዛሩ ድካም አመል ከመሪዮም ያብጣን ያብተኩም በፍስሐ ወሰላም አቡነ ዘበሰማያት ኢየሱስ ክርስቶስ عشر تقطع سميات 40 عدم بالغلاش نرجع ናይ ነገ ወዲና ኣለና ሰዓት 9 ድማ ናይ ሰለስቶም ጅመሪና
Sad. Maybe one game. Betul. Yang di Markus sendiri kan? Yang Markus sendiri. Yang di Markus sendiri bersama Jim Markus sendiri. Zima
ወንጀለኑ ካስ ዋህቱ ይከልል ሰማይ ወምድር
ማርቆስ እናክሉ አዚያ አምሳ ያላትኩም ማርቆስ ነው ማማት ይሽታን ነው ኦኬ ማርቆስ ነው ኦኬ ማርቆስ መጨረሻ ያ ሀኒ በጅላን እንጂ ማርቆስ ማቴዎስ ማርቆስ ነው ተናዓተ እንጂ ዝምራይና ነው ሰላም ለችን ለሰግዱ ለችን አብዲነ ሰሪ ዘርታሰን ሰምነች ወማላ ሞተና ደስያሰው ስለሚያ ቅዱስ ሙሳብ ለተለተ ስናና ምናፍን አብይ ወተዋና ወተዋ ወደ ፍረሳ ከረሳ አብዲነ አብራም ዘስ ሰላም هو مرحب بك شوي
ኩልክሙ አብያተ ክርስቲያናት ኩልክሙ አብያተ ክርስቲያናት ከመ ዘአክብሮሙ ለኦሪት ወለነቢያት ከመ ዘአክብሮሙ ለኦሪት ወለነቢያት Maru
Amen.
ይትቀደስ ስምከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም አበሳነ ወጌጋየነ ከመ ንሕነኒ Let
Amen.
ولا كيد العقوبة
ሎሙ ለእለ ይጠበቡ ለእከይ ወይብሉ ንሕነ ከመ ጠቢባን አሌ ሎሙ ለጡልዓን እለ ይሰትይዎ ለወይን ወለኃያላን እለ ይኮስሕዎ ለሜስ ወያጸድቅዎ ለኃጥእ ወይነስኡ ህሊያነ ወይፄውዕዎ ለጻድቅ ወይሴውዕዎ ለጽድቁ በእንተ ዝንቱ ከመ ይነድድ ሐሳር በአብሃመ እሳት ወይውኢ በነበልባል ማሁ ይትባልዕ ስርዎሙ ወርእሶሙ እስከ ይዐርግ ጢስ እምኔሆሙ እስመ ይፈቀዱ ሕገ እግዚአብሔር
ወበእንተ ዝንቱ ተማ እግዚአብሔር ጸባኦት አብየ መዓተ ለአለ ህዝቡ ወአንሳ እዴሁ ለአሌሆሙ ወቀሰፎሙ ወተማ መዓተ ለአለ አድባር ወኮነ አብድንቲሆሙ ከመ መሬት ማእከለ ፍኖት ወምስተ ዝንቱ ኩሉ ይትመየጥ እዴሁ ለእግዚአብሔር ለእት ወይዜን ይገብር ተአምረ ለአሕዛብ ርሑቃን ወይስሕቦሙ እምአጽናፈ ምድር ወናሁ ይመጹ ውጡነ እንዘ ይረውጡ ይርሃቡ ወይጸሙ ወኢደክሙ ወኢደቅሱ ወይፈትሑ ቅናውቲሆሙ ወኢትበተት ቶታነ ኃጥእ አሳኒሆሙ ቅናዋቲሆሙ ወኢተበትከ ቶታነ አሳኒሆሙ እመገሪሆሙ ወበሊ ወአብሊሆሙ ወወሱብ አቅስስቲሆሙ ወከመ እም ጽኑዕ እግረ አፍራሲሆሙ ወመኩራኩረ ሰረገላቲሆሙ ይረውዝ ከመ አብ ይጥሁሩ ከመ አናብስ ይቀውሙ ወከመ እጓለ አናብስ ይመስጡ ወይጥሁሩ ከመ አርዌ ዘይወፅእ እምግቡ ወአልቦ ዘያድኅኖሙ ወውእቱ አሚረ የአወይኡ በበይነቲሆሙ ከመ ድምፀ ባሕር ዘይትሐወል ወይነጽሩ ውስተ ምድር ወይርእዩ ጽልመተ ጽፉቀ ወይትመነደቡ ተአመኒ ምድር ተፈሥሒ ወተሐሰዩ ተአመኒ ምድር ተፈሥሒ ወተሐሰዩ እስመ አቤ እግዚአብሔር ሳሎ ከመ ይበል አሌች ተአመኑ እንስሳ ገዳም እስመ ብሉ አህቃላት በደው ወፈረዩ እፀወወይን ወበለስ ወሃቡ ኃይሎሙ ተፈሱ ወተሐሰዩ እግዚአብሔር አምላክክሙ ደቂቀ ጽዮን እስመ ወሀበክሙ ሲሳየ ጽድቅ ዘበአማኑ ያዘን ለክሙ ጸደየ ወመጸወ ከመ ትካት ይመልእ አውደ እድ ወይትከአቡ ምክያዳት ወይን ወዘይት ወፈልየክሙ ህየንተ ዓመት ዘበልዐ አንበጣ ወደጎብያ ወፄ ወአናኩ ኃይልየ ዘፈነኩ ላዕሌክሙ ተሴሰዩ ወብልዑ ወጽገቡ ወሰብሑ እስመ እግዚአብሔር አምላክነ እስመ ገብረ ለክሙ መንክረ ወኢትታፈሩ እንከ ህዝብየ ለዓለም ወተአምሩ እንከ ከመ ሀለኩ አነ ማእከሌክሙ አነ እግዚአብሔር አምላክክሙ ወአልቦ ባዕድ አምላክ ዘእንበልየ ወኢትታፈሩ እንከ ኩልክሙ ህዝብየ ለዓለም ወእምድኅረ ዝንቱ እኩእ እምነ መንፈስየ ለዓለ ኩሉ ዘስራ ወይትነበዩ ደቂቅክሙ ወአዋልዲክሙ ወሊቃውንቲክሙ ህልመ ይሃልሙ ወወላዞቲክሙ ራእየ ይርእዩ ወለዓለ አልብርትየ አማትየ ይእተአሚረ እኩእ እምነ መንፈስየ ወእገብር ተአምረ በሰማይ በላዕሉ ወምድር በታሕቱ ደመ ወእሳተ ወጢሰ ፀሐይ ጨለመ ወርኅኒ ደመ ይከውን ዘእንበለ ትጻዕደተ እግዚአብሔር አባይ እንተ ታስተርኢ ወኩሉ ዘጸውዐ እስመ እግዚአብሔር ይድኅን በደብረ ጽዮን ወበኢየሩሳሌም ይድኅኑ ዘጸውዐ እስመ እግዚአብሔር ይድኅን በደብረ ጽዮን ወበኢየሩሳሌም ይድኅኑ በከመ ይቤ እግዚአብሔር ወእለሂ ይሜህሩ ይድኅኑ በከመ ይቤ እግዚአብሔር ወእለሂ ይሜህሩ ለይጸውዖሙ እግዚአብሔር ለጸውዖሙ እግዚአብሔር እስመ ይእተአሚረ አነ በእማንቱ መዋዕል እመይት ፄዋ ይሁዳ ወኢየሩሳሌም
ወአስተጋብኦሙ ለኩሎሙ አሕዛብ ወአውርዶሙ ቆላትዮ ወአወርዶሙ ቆላተ ዮሳፍጥ ወእምትዋቅሶሙ በህየ ወትዋቅሶሙ በህየ በእንተ ህዝብየ ወበእንተ ርስትየ እስራኤል በሀበተ ርስትየ እስራኤል ወበእንተ ርስትየ እስራኤል በሀበተ ዘርኡ በውስጥ አሕዛብ ወተካፈሉ ምድርየ ወተአጽው ዲበ ህዝብየ ወወሃቡ ደቂቆሙ ለዘማት ወሜጡ አዋልዲ ወሴጡ አዋልዲሆሙ ለወይን ወሰትዩ ምን ብየ ምስሌትን ጢሮስ ወሲዶና ወኩሉ ገሊላ ዘኢሎፍሊ በቀለ እትበቀለክሙ ወቂመ እትወየመክሙ ፍጡነ ወበጎጓ እፈድየክሙ ፍዳክሙ ዲበ ርእስክሙ ናሁ ነሳክሙ ወርቅየ ወብሩርየ ወአስራትየ ወመሰንዮ አባልክሙ ቤተክሙ ወሰጠክምዎሙ ለደቂቀ ይሁዳ ወለደቂቀ ኢየሩሳሌም ሀበ ደቂቀ አረሚ ከመ ታጥፍእዎሙ እምብሔሮሙ ናሁ አነ እነስኦሙ እምውእቱ ብሔር ሀበ ሴጥክዎሙ እፈድየክሙ ፍዳክሙ ዲበ ርእስክሙ ወእትቤቀሎሙ ለደቂቅክሙ ወለአዋልድክሙ በእዴሆሙ ለደቂቀ ይሁዳ ወእትቤቀለክሙ በሀበ ፄውክዎሙ በውስጥ አሕዛብ ርሑቃን ወነዋሃን እስመ እግዚአብሔር ነበበ እንዘይብ ስብኩ ዘንተ ውስጥ አሕዛብ ወአስሩ ጸብአ ወአንጽኡ መስተቃትላነ ወአውጽእዎሙ ወይዕርቡ ኩሎሙ እደው ውስተ መስተቃትላን ወመሐረሰክሙኒ አግብሩ ኩያንወ ወማጸደክሙኒ አግብሩ ረምሃ ድኩምኒ ለይበጽኡኑ አነ ወይትጋብኡ ኩሉ አሕዛብ ወይእኩቱ ወይትጋብኡ ህየ የዋሃን ይኩኑ መስተባእሳነ ወይትነሱ ኩሉ አሕዛብ ወይዕርቡ ቆላተ የሳፍጥ እስመ ህየ ነብር ወእትዋቅሶሙ ለኩሎም አሕዛብ ወእለ አድያም ፈንዉ ማጸደ እስመ በጽሐ ማዕረር ባኡ ወአኪዱ እስመ መልአ ምክያድ ወተእወ እምነ ምክያዳት ናሁ በዝሃ እከዮሙ ወውኡ በቆላት ቅስ በቆላተ ቅስ ወድምፁ በቆላተ ቅስ ወድምፁ እስመ አጸቀት ዕለተ እግዚአብሔር በወሰ ቆላተ ቅስ ፀሐይ
በውስተ ቆላተ ቅጽ ፀሐይ ጸነ ወወርህኒ ደመ ይከውን ወለ ከዋክብት ይዓርብ ብርሃኖሙ ወይኬል እግዚአብሔር እምጽዮን ወእምኢየሩሳሌም ይሁ ቃሎ ወያለቀልቁ ሰማይ ወምድር ወእግዚአብሔር እሰ ይምህክ ህዝቦ ወያጽንዖሙ እግዚአብሔር ለደቂቀ እስራኤል ወተአምሩ እንከ ከመ አነ ውእቱ እግዚአብሔር አምላክክሙ ዘአሐድር ውስተ ጽዮን ደብረ መቅደስየ ወትከውን ኢየሩሳሌም ሀገረ ቅድስተ ወኢያሃልፍ እንከ እንተ ውስቴታ ዘእምካልእ ህዝብ ያጸንዕ ህዝበ በርት ወበጽድ ወይከውን ይእተ አሚረ ያንጸፈጽፍ መዓረ እምአድባር ወይውህዝ መዓር እምአድባር ወይውህዝ ሀሌብ እምአውግር ወይነቅዕ ማይ እምኩሉ በሀውርተ ይሁዳ ወይፈለፍል ነቅ ወይወፅእ እምቤተ እግዚአብሔር ወይሰቂ ፈለገ ሰኪኖን ወይማስን ብሔረ ግብፅ ወይከውን በድወ ወኢዶምያስኒ ይጠፉ በኃጣውኢሆሙ በእደዊሆሙ ለደቂቀ ይሁዳ እስመ ከአው ደመ ጻድቅ ውስተ ምድሮሙ ወይሁዳሰ ለዓለም ትነብር ወኢየሩሳሌም ምኒ ለትውልደ ትውልድ ወትበቀል ደሞሙ ወእትበቀል ደሞሙ ወኢያነጽሖሙ እስመ አነ እግዚአብሔር ዘአሐድር ውስተ ጽዮን ለዓለመ ዓለም ውስተ ጽዮን ለዓለመ ዓለም ዘኤርምያስ ነቢይ በረከቱ ትኩን ምስሌነ ለዓለመ ዓለም አሜን። መኑ ብእሲ ጠቢብ ዘይለብዎ ለዝንቱ ወቃለ አፉሁ ለእግዚአብሔር ሀቤሁ ይነግርክሙ ወዘይአመር ቃለ እግዚአብሔር ያየድ ወይነግርክሙ በእንተ ምን ተሃጉለት ምድር ወጠፋት ከመ በድ እስመ አልቦ ዘየሐውራ ወይቤለኒ እግዚአብሔር እስመ ሀደጉ ሕዝብየ ሕግየ ወወሀብክዎሙ በቅድመ አሜን። በእንተ ከመ መፍቱ ይዕቀቡ ወይፈጽሙ ዕለተ በዓላት በፍስሐ መንፈሳዊት ዕቀቡ እንከ ዕለተ በዓላት በፍስሐ መንፈሳዊት ኦ ፍቁራን አሃም
ቀዳሚ በዓል ዘውእቱ ልደቱ ለክርስቶስ ግበሩ አመ እስራ ወሐሙሱ ለታስዕ ወር በሆልቁ ሐሳበ ዕብራውያን ወበሆልቁ ሐሳበ ግብፃውያን አመ እስራ ወተስዑ ለወርኃ ታኅሳስ ዘውእቱ ራብዓይ ወር እምድኅሬሆሙ ግበሩ በዓለ ኤጲፋንያ በዘቦቱ አርአየ እግዚእ ስብሐተ መለኮቱ በውስተ ጥምቀት በቅድመ ዮሐንስ በፈለገ ዮርዳኖስ ወግበሩ አመ ሰብኡ ለአስራይ ወር በሆልቁ ሐሳበ ዕብራውያን ወበሐሳበ ግብፃውያን አመ አስሩ ወአሚኑ ለወርኃ ጥር ዘውእቱ ጦቢዕ ለሃምሳይ ወር እምድኅሬሆሙ ዕቀቡ በንጽ አርብዓ ዕለተ ጾመ ቅድስተ እንተ ይእቲ ትሜህረነ ጽሙና ወትዕግስት በጾም ወበጸሎት ዘታቀርበነ ሀበ ክርስቶስ ወትትፈጸም ዛቲ ጾም ቅድስት እምቅድመ ፋሲካ በዘባቲ ኮነ መድኃኒት ወባህቱ ይኩን ቀዳሜ ጾምክሙ በሰኑይ ዕለት ወተፍጻሜቱ ሰ በዕለተ ዓርብ ዘቅድመ ፋሲካ እስመ በሳኒታ ሆሳዕና በሰኑይ ዕለት ተጋቡ ዕልዋነ ሃይማኖት ወህግ እኩያን አይሁድ ወተማኮሩ ለዓለ እግዚእነ በቀዳሚ ወር ብሩህ ዘውእቱ ሚያዝያ እስመ መጽአ እግዚእነ ወእምንቱ ሰ ኢአምኑ በቱ ወኢትወከፍ ተግሳጾ ወበእንተዝ ሀብሉ መድኃኒቶሙ ወአንቱሙ ሰ ብፁዓን ወዘመድ ቅዱስ እስመ ኢኮንክሙ ከመ ትካት ሕዝብ አላ ድህንክሙ እምዕልወት እምዕልወት ወእምአምልኮ ጣዖት አንቱሙ ሰ ሕዝበ እግዚአብሔር ወለክሙ ተርህው አንቀጸ ሕይወት እንዘ ቀዲሙ ጹልዓን ወምኑናን አንቱሙ ይእዜሰ ኮንክሙ ሁርያኒሁ ወፍቁራኒሁ በሕዝበ ቅዱሰ ወበሕዝበ ቅዱሰ ለእግዚአብሔር እለ ድልዋን ትስብኩ መንክራቲሁ ለመድኃኒነ እስመ ረከቡኒ እለ ይሐሰሰኒ ወአስተርአይኩ ለእለ ይሃልዩኒ وأسترأيكم للي يحلوني ويبيلون لهزبه اللي يأمنوا سمينه أنا حسسكم وأكو أنتم تحسسكوني الله دائمون أن آمنكم بهم وسمعكم وبيت كريستيانية هجية وجهنكم أمستة عمالت وتلوكم وول الزعالهير عب عاجل كله وولدو يسوس كريستوس وكونكم ودقانا مثل اللي آمنوا بهم ألف عائلات وتلفت عائلات وأنتم السلام يكونكم كما إسرائيل اللي آمنوا بها ومنتعهم الإليان الله أميرا عنس إدوية هذا العلاويان اللي يصبوا ويتأززوا ويحاوروا فناتا إتشيتا أنت إيقوان السمعيت الله بحطو حزب زيترلو حتياتا ويعموني ومواترا ناهو تشير يكموا كما أمنتم على روك والإجابية ويأمنوا بطوم وبأنت الزيجيان كما أدلوم أم أبوى لنفس قدوس غارب بومهم وتوسك بهم ومكسفت وبأكه لنهم اسمي بيلون أمن وكريستوس ومنت السهل أمنوا كما أتوب جاير علاك يتودع هبعات إن كنا فترات ولد وحيد على آب وأمنت السائي أمروا خلصان حيمانوت وإذا بوا تنفيذ نبيات وتتصدر أنتعه كما يتولد ክርስቶስ እንድንግል እንዲያነብቡ ወይሰሙው ዘይቤን አሁድ እንግል ትጸንስ ወትወልድ ወልደ ወይሰመይ ስሙ አማኑኤል
اسم ሕፃን ተወልደ ለነ ወልድ ተውህበ ለነ ወሕይወት ኮነ ዲበ መትከፍቱ ወይሰመይ ስሙ አብየ ምክር ወመልአከ ሰላም እስመ አነ አመጽእ ሰላም ለመላእክት ወሕይወት ዚአሁ እበይ ቅድሜሁ ወአልቦ ማህለክት ለሰላሙ በረከቶሙ ለሐዋርያት ያህሉ ምስሌነ ለዓለመ ዓለም አሜን። ይቤ ሃይማኖተ አበው ይቤ መምህረ ሃይማኖት ወትሩፋት አባ አቡልድስ ሊቀ ጳጳሳት ዘሮሜ በውስተ መልእክቱ ሀበ ኩሎሙ ኤጲስቆጶሳት ውስተ መካናት አአምን ርደቶ እምሰማያት ለአሐዱ እምቅድስት ሥላሴ ወተሰግቦቶ እምእግዝእትነ ቅድስት ድንግል ማርያም ወአስተርእዮቶ ለእግዚአብሔር ቃል መድኃኒነ ኢየሱስ ክርስቶስ እምኔሃ ወአንሰሰወቶ ማእከለ ሰብእ እንዘ ውእቱ አምላክ ወሰብእ ህቡረ ወኢይቤ አሐዱ አምላክ ወቃል ብእሲ ህቡረ አላ አሐዱ አካል ወአሐዱ ህላዌ ውእቱ ዘእግዚአብሔር ቃል ምስለ ሥጋሁ ዘውእቱ እምእግዝእትነ ማርያም ወዝንቱ ውእቱ አሐዱ እምእግዚአብሔር ወውእቱ እምብእሲት ወእንዘ አሐዱ ውእቱ ይሐምም ወኢይትወከፍ ሕማመ በሥጋሁ ወመለኮቱ ይስዕር ሕማመነ ወበሞቱ ያበጥል ሞተነ ወውእቱ ዘጸገወ ፈውሰ ለአግብርቲሁ አብርሃ ሎሙ ለእለ ይአምኑ ወቶ ወሀቦሙ ሕይወተ ዘለዓለም ወተድላ ሰናይተ እንተ ሀለዋ ትኩር መንግሥተ ሰማያት ወርስት መለኮታዊ ወካዕበ ይቤ እመቦ ዘይፈልጦ ለመድኅን በእንተ ትስብእቱ ወሕማማቲሁ ወይሰግድ ለብእሲ እየንተ እግዚአብሔር ወይብል እስመ ዘተሰቅለ ብእሲ ሩቅ እመለኮት ወያፈልስ መለኮተ ለከዊነ ትስብእት ኢይረክብ መድኃኒተ ዘእግዚአብሔር ዘኮነ በትስብእቱ እስመ ዘተወልደ እምብእሲት ሐመ ወሞተ ውእቱ አድኃነነ ወብእሲትሂ ሶበ ወለደት አምላክ አንጽአት ሕይወተ ለዓለም ወዝንቱ ሶበ ተዘከረ በሰብእ አብጽሖ ለሰብእ ሀበ ሱታፌ ሕይወት ባሕቲቱ ወበሞቱ አብጠለ ሞተ እምኔሆሙ ወበትንሣኤሁ አፍለሶሙ ውስተ ሕይወት እስመ መድኃኒት ኮነ እምእግዚአብሔር ወአኮ እምካልእ ወተሐደሰ ዓለም ዳግመሂ ተወልደ ተሰቅለ ወሐመ መድኅን ውእቱ አኮ ዘወለደቶ እግዝእትነ ማርያም ብእሲ ሩቅ እመለኮት ወኢተሰቀልዎ አይሁድ ብእሲ ባሕቲቱ አላ አምላክ ዘተወልደ በሥጋ እምብእሲት ወኪያሁ ሰቀሉ አይሁድ በረከቱ ትኩን ምስሌነ ለዓለመ ዓለም አሜን። ከመዝ ይቤ እግዚአብሔር አይኑ ዝንቱ መጽሐፈ ህዳጋቲሃ ለእምንቱሙ ዘፈነው ላቲ ወለመኑ እፈቅድ ዕዳ ዘሴትኩክሙ አኮ በእንተ ኃጢአትክሙ ሴትክሙ ወበእንተ ጀጋይክሙ ገነውክዋ ለእምክሙ ናሁ መጻእኩ አልቦ ሰብእ ጸዋዕኩ አልቦ ዘትሰጦኒ ኢትክልኑ አድኅኖ እልየ ወኢይክልኑ አልሆ ናሁ በተግሳጽከን አነጽፋ ባሕር ወአየብሶሙ ለአፍላቅ ወይመውቱ አሳጢሆሙ በኃጢአ ማይ ወየሐልቁ በጽምዕ ወእገለልባ ለሰማይ በጽልመት ወአለብሳ ሰቀ ዘኢሳይያስ ነቢይ በረከቱ ትኩን ምስሌነ ለዓለመ ዓለም ወአልሁ አናቅጸ ወይባእ ሕዝብ ወይዐቅብ ጽድቀ ወይትወከፍ ርጥአ ወይትመሐፀን መስቀለ ዓለም ያ የተወከልኩ እግዚኦ አምላክ አብይ ዘለዓለም ዘአትሐትኮሙ ለእለ ይቀርቡ አርያም ወይከይሎን እግሬዋን ወትሑታን ወይከውን ፍኖተ ርቱዐ ለጻድቃን ወትጸያሕ ፍኖተ ኃጥኣን እስመ ውእቱ
ነፍስነ በሌሊት ትገይስ መንፈሴ ሀቤከ እግዚኦ አምላኪየ እስመ ብርሃን ትእዛዝከ በምድር ተመሃሉ ገቢረ ጽድቅ እለ ትነብሩ ሰዓረ እስመ ሀቀ ኃጥእ ይትሜሃ ገቢረ ጽድቅ በዲበ ምድር ወይገብር ሰናየ ወይአትትዎ ለኃጥእ ከመ ኢይርአይ ስብሐተ እግዚአብሔር እግዚኦ ልዑለ መዝራዕትከ ኢየአምሩ እንከመሰ አይመሩ ወይታፈሩ ቃል ለሕዝብ አዳን ወይእዜኒ እሳት በልዖሙ ለጸር እግዚኦ አምላክነ ሰላም ሀበነ እስመ ኩሎ ወሀብከነ እግዚኦ አምላክነ አጥዕነ እግዚኦ ዘእንቤለከ ባዕደ ኢነአምር ወሰዚአከ ንጽየው ሙታንሰ ኢይረአዩ ለሕይወት ወአቀብተ እስራኤኒ ኢያንስኡ ወበእንተዝ አምጻእኮሙ ወአጥፋእኮሙ ወአይቀትከ ኩሎ ትዕቢቶሙ ወስኮሙ እግዚኦ እኪተ ወስኮሙ እኪተ ለኩብራነ ምድር እግዚኦ በምንዳቤ ተዘከርኩከ በህዳት እማን ገሰጽከኒ ከመ እንተ ውስተ ባሕምም እንተ አልጸቀ ወሊድ ወአውየ ወተማማ ከማሁ ኮነ ለፍቁርከ በእንተ ፈርዮትከ እግዚኦ ጸነስነ ሐመምነሂ ወወለድነ መንፈሰ አድኅኖትከ በዲበ ምድር ወይወድቁ ለእለ ይነብሩ ዲበ ምድር ሙታን እሰ ይትነስኡ ወይሐይዩ እለ ውስተ መቃብር ወይትፌስሑ እለ ውስተ ምድር እስመ ጠል ዘእምኀቤከ ሕይወቶሙ ውእቱ ወታጠፍኦሙ ወታጠፍእ ምድሮሙ ለኃጥኣን ሁር ሕዝብየ ወህባእ ቤተከ ወእፁ ኆኅተከ ወተሃባእ ህዳጠ ምዕረብ እስከ ይሃልፍ መዓቱ ለእግዚአብሔር ናሁ እግዚአብሔር ያመጽእ መቅሰፍተ እምነ መቅደሱ ዲበ እለ ይነብሩ ውስተ ምድር ወትከስት ምድር ደማ ወይትከድኖሙ ለቅቱላን ያመጽእ እግዚአብሔር በጥባሕተ ቅዱሰ ዓቢየ ወጽኑዐ ለአለ ከይሲ ወአርዌ ዘየዐጭ ከይሲ ወይቀትሎ ለከይሲ ዘውስተ ባሕር ውእቱ ጊዜ ዘሆሴዕ ነቢይ በረከቱ ትኩን ምስሌነ ለዓለመ ዓለም ተመየጥ እስራኤል ሀበ እግዚአብሔር አምላክከ እስመ ደምከ አምጻእከ ለምን ትተክሉ ኃጢአተ ወትቀስሙ ፍሬ ሞት ወትነስኡ ሰናይተ ዘነአስዮ ለእግዚአብሔር ፍሬ ከናፍሪነ ወበሉ አሶሪሂ ኢያድህን ወአፍራሰኒ ኢንጽአን ይንብሎሙ እንከ አማልክቲነ ለግብረ እደዊነ ወእንተዝ ይሴሃል እጓለ እማውታ ወይፈውሶሙ ለሕሙማኒሆሙ ወያፈቅሮሙ እሙነ ወናሁ እመይእ መዓትየ እምኔሆሙ ወእትኖሙ ከመ ዝናም ለእስራኤል ወይሰርጽ ከመ ጽጌ ወይጸንዕ ሥረዊሁ ከመ ሊባኖስ ወይወፍሩ አይጹቂሁ ወይከውን ከመ ዘይት ስሙር ወመዓዛሁ ከመ ሊባኖስ ወይትመየጡ ወይነብሩ ታሕተ ጽላሎቱ ወይሐዩ ወይጸግቡ እምሰማይ ወይሰርጽ ከመ ወይን ዝክሩ ወከመ ወይነ ሊባኖስ ለኤፍሬም ለምንት ከለቱ ጣዖት ወናሁ አነ አድከምኩዎሂ ወአነ አጥናዕኩዎሂ ወአነ አፈርዮ ከመ ዘይት ስሙር ወይትረከብ ፍሬሁ በኀቤየ ወመኑ እንከ ጠቢብ ዘይሃልዮ ለዝንቱ ወመኑ ዘይደቁ አምሮ እስመ ርቱዓት ፍናዊሁ ለእግዚአብሔር ጻድቃን ወይነብሩ ወኃጥኣን ይስእንዋ ጥበበ ሴራ በረከቱ ምስሌነ ለዓለመ ዓለም ስሩዋ ለጥበብ ፍሬሃ እግዚአብሔር ወአይጹቂ ሃኒ ያነብህ መዋዕለ ሕይወት ኢይክል መዓትን ወአማጺ ጸዲቀ እስመ በጊዜ ይትመዓ ወይከውን ድቀቱ እስኪያህልፍ ጊዜሃ ተአገሳ ለመዓት ወድኅረ ታስተፈስሐከ እስከ ትረክብ ጊዜሁ ህባእ ነገረከ ወትትናገሩ ብዙኃን በጥበብከ ውስተ መዛግብትሃ ለጥበብ ትምህርተ አምሳል ያስፈርሮ ኃጥእ ለፈሪሃ እግዚአብሔር ለተፈክራ ለጥበብ እቀብ ትእዛዛ ወእግዚአብሔር ይሁበከ ጥበብኒ ወአእምሮኒ ፈሪሃ እግዚአብሔር ውእቱ ወፈቃዱኒ ሃይማኖት ወየውሃት ኢትርሳ ፈሪሃ እግዚአብሔር ወይትጸመዶ በክልኤ ልብ እንዘ ትናፍቅ ወኢትደቅ ውስተ አፈ ሰብእ ወእቀብ ከናፍሪከ ወኢታብይ ርእሰከ ከመ ኢትሕሰብ ወከመ ኢትደቅ ነፍሰከ ወይከስተከ እግዚአብሔር ሁባቲከ በማእከለ ብዙኃን ወያወድቀከ እስመ ፍርሃተ እግዚአብሔር ይመጻእከ ወምሉእ ጉህሉት ውስተ ልብከ ሃይማኖተ አበው ይቤ ቅዱስ
ቴዎዶጦስ ኤጲስቆጶስ ዘእንቆራ በውስተ ዝንቱ ድርሳን ዘደረሰ በእንተ ምንት ረሰየ ሕማመ ባለእመሕያው ተንበርባይኑ ፈቂዶ ያፍ ሕማመ ወሕማሙ ያፍ ሞተ በሞቱ ሀሎ በዝንቱ አምሳል ወበዚአሁ አምሳል ወበዝንቱ አምሳል ሞዐ ባሕቲቶ ውእተ ሕማመ ወተአገሰ ስቅለተ ወረሰየ ስብሐተ ለቱ ወለሕማሚሂ ረሰየ ለቱ ለባሕቲቱ ወእምአኮ ሕማም ለእግዚአብሔር ዝንቱ ሕማም ረከበ ስልጣነ በዲበ ምድር ከመ ያብጥል ሕማማተ ወህላዌሁ ለእግዚአብሔር ኢተወልደ ግብር በርእሱ አመ ረሰየ ሕማመ ሥጋ ለመለኮቱ አላ ሕማም ረከበ ኃይለ ዘይመስሎ ወበሞትሂ ሰበኮነ ለእግዚአብሔር ቃል አብጠለ ሞት ወምድኅረ ሞትሂ ነሰተ ሙዓተ ሞት ወካዕበ ቤ ቅዱስ ኤጲፋንዮስ ኤጲስቆጶስ ዘቆጵሮስ ንሕነሰ ነአምር ከመ መድኃኒነ ሐመ ሥጋ እንዘ ኢሐምም ህላዌ መለኮቱ ውእቱ ቃል ዘወረደ እምሰማይ ወከለ ሥጋሁ በምድር ወደለወ ከመ ይህመም ሥጋሁ ይሃሊ ከመ ውእቱ ምትሃት አልቦቱ ሥጋ ዘአማን አላ ወቱ ኩሉ አምሳላት ተዘከርነ ባለእመሕያው አዲ ተወት በሕማማት ተዘከርነ ዘውእቱ ሕማም ወረሃብ ወጽምዕ ድካም ወኩሎ አምሳለ ዘይታወቅ ምህላዊ ባለእመሕያው ወበዝንቱ ኩሉ ዘረከበ በትስብእት ዘይቤ በወንጌል ቅዱስ ነው ከመናሁ ለማስያስ ዘተሐሰበ ሙሴ በዳሁ በአይተ ተረክበ ለዘራይኑ ምህላዊ ተዘከርነ ወይታወቅ ዘውእቱ አስተርእዮቱ መስጋ ዘይተረከበ በእንተ ዝንቱ ተዝህለ እስመ መዓት ሰዓቱ ወመጠወ ዘባኖ ለመቅሰፍት ወመልታሒቶ ለጽፍዓት ወኢሜጠ ገጾ እምኀፍረተ ምራቅ ወበከየ ወተከዘ ወኩሎ ዘትብህለ በእንቲአሁ ተወከ ወመኑ ውእቱ ዘይክል ይቅስፍ ቃለ እግዚአብሔር አብ ይጽፍኦ አብ ይውድቅ ውስተ ገጹ በህላዌ መለኮቱ ዘኢይትረከብ እግዚአብሔር ቀረበ ተወክፈ ዘንተ አኮኑ በሥጋሁ ተወክፈ ሕማመ በመለኮት ኢይሐምም እንዘ ኢይትፈለጥ እምሥጋሁ ወበፈቃዱ ሆሎቀ ሕማማተ ከመ ዘለቱ ዘከመ ደም ዘውስተ ልብሰ ብእሲ አኮ ደም ቅቡእ ዘይለብሶ ከማሁ እግዚእ ሐመ በሥጋ ዘኢይረክቦ ሕማም በመለኮቱ አላ ሆሎቀ ሕማማተ ከመ ዘለቱ እስመ ተወክፎ በሥጋሁ አምላካዊ እስመ መለኮት ይትወሃድ ምስለ ሥጋ ከመ ይኰንነነ መድኃኒተ በመለኮት ዘይትወሃድ ምስለ ሥጋሁ በረከተ ጸሎቶሙ ለመምህራን ይሃሉ ምስሌነ ለዓለመ ዓለም ተግሣጽ ዘአቡነ አባ ሲኖዳ በረከቱ ትኩን ምስሌነ ለዓለመ ዓለም እስመ ትትረከብ ምግባር ዘትመስል ሰናይተ ወኢይእችት ኀበ እግዚአብሔር ናሁ ሰበኔት ረሃደ ዘይገብር ኃጢአት ውስተ መካናት ቅዱሳት ንትአገስ ለአሌሁ ወንጹሕ ድካሙ እስመ እግዚአብሔር ሰበተከለ ገነተ ይነሣ እምዕፀው ሰናያተ ባሕቲቶሙ አላ ዕፀወ ኪያተ ተከለ ቦቱ ወኢተከለ ቦቱ ዕፀ ዘእንበለ ፍሬ ወኢዕፀ ዘእኩይ ፍሬሁ ኢይኩን ዝንቱ ሰብእ ብህረ ገብሮ ወሴሞ ውስተ ገነት ወኀደገ ትእዛዞ ኢሃደጎ ወኢተአገሶ አላ አውፅኦ እምገነት ወበእንተ ዝንቱ አእምሩ ኦ አኀው ዘኢኮነ ሰናየ ኢትምልኡ ቤተ እግዚአብሔር ወመካኖ እምሰብእ እኩያን ወእምሰብእ ሰናያን ከመ ካልአት መካናት ኃጥኣን ወአማጽያን ሰናያን ወእኩያን አላ ሰበኔጽር አሐዱ እንዘ ይገብር ኃጢአተ ናውፅኦ እመካናት ቅዱሳት ፍጡር አነ አአምር ለእግዚአብሔር ምድር በምልአ ወሰበን ረስዮ ለቤቱ ከመ ካልእት ምድር ወምንት እንከ ናክብሮ ለቤቱ ወእመሰ አነ ሰበ እገብር ኃጢአተ እጅተ በከመ ይገብሩ ካልአት ይነብሩ ዲበ ምድር በምንት ይሰምዩነ እስመ ዝንቱ ይከውን ለነ ደይነ እስመ አሐዱ ኢይክል ይምልአ ሌተከ ሰዓተ ዘእንበለ ፈቃድከ ወወዓልተ ንጉሥ ይትበሃሉ ይጽቡ ይባኡ ኩሉ አሐዱ ውስተ ጽርሐ ንጉሥ እለ ይገብሩ ፈቃዶ ወእለ ይአብዩ ለእለ ይገብሩ ዘንተ በተዓድዎ ይደልዎሙ አብይ ኩነኔ እስከ ለሞት ዘከመ ጸለየት ድንግል በክልኤ
በሰማይኒ ወበምድርኒ ባርካ እዚኦ ለይት መካን ይትገበር በዓል ስመሲዓየ ጸሎቴ ወባሪክ በስተከ ህዝበከ ወመሲሐከ ሊያቀርብ ለከ መስዋዕት በስመሲዓየ ወአብሳት ኢየሱስ ክርስቶስ ወይላም ናሁ ወበርኩ ለች ኢየሱስ ተፈሲ እስመ ተውበት ሀብየ ኩሎ ሀብት ሀብየ መንፈስ ቅዱስ ወኩሎ ዘይዘከ ስመች ወይጽው ይማስን በሀረዝ ዓለም ወኢየኬ ወኢበካኒ አላ ይረክብ ጸጋን ሀብየ ዘበሰማያት ወእንዝ ተመይተ እጅግነ ኢየሱስ ክርስቶስ ሀበ ጴጥሮስ ወይቤሎም ናሁቼ በጽሐ ጊዜም ጊዜ አንቦ ወዘምሮ ወንዝ ሀተ ጴጥሮስ ያንብብ ወይዘ መላእክት ውእተ ጊዜ ሰረቀ ዲበጣም ለቅድስት አብይ ብርሃን ወአንሥአ እደዊሃ ወባረከቶሙ ለአርድእት ወእምዝ ሰፍሐ እደዊሁ እግዚእነ ኢየሱስ ክርስቶስ ወተመጠወ መንፈስሃ ወሰቢሃ ተፈሥሐ ምስጋና ወመጽአ ውስተ ውእቱ መካን ብርሃን አብይ ወወፅአ ፄና መዓዛ ሰማይ ዘአልቦ ከማሁ ወመጽአ ቃል ሰማይ ዘይብል ጽይት አንቲ ንግሥት ወብሩክት አንስት ወሰገደ ጴጥሮስ ናዴት ሐሰቢሃ ለቅድስት ድንግል ወፎቼ መድን ክብር ዘውድስ ለአፈ አብ ወወልድ መንፈስ ቅዱስ ወስብሐት ለአፈ መላእክት ወሰብእ ዘከመ ቦአ ቤተ መቅደስ ወረከበ ስእለ ራእዩ ለሕዝቅኤል ወዘከመ እመክርዎ አይሁድ ወዘከመ ደንገጾሙ ለገቢረ ተአምራት ሳሉ ወምሕረቱ ይሃሉ ምስሌነ ለዓለመ ዓለም አሜን። ወበአሐቲ ዕለት ቦአ ኢየሱስ ውስተ ቤተ መቅደስ ወርእየ ስእለ ራእዩ ለሕዝቅኤል ዘውእቱ ሰረገላ ቱ እንስሳ ምንቱኒ ገጸ ሰ ወገጸ እንስሳ ገጸ ንስር ወገጸ አንበሳ ወይቤሎሙ እግዚእ ኢየሱስ ምንትኑ ውእቱ ዝስእል ወይቤልዎ ስእለ ራእዩ ለሕዝቅኤል ነቢይ ዘርእየ ዘራእዩ ስእለ ራእዩ ለሕዝቅኤል ነቢይ ዘርእየ ወይቤሎሙ አኮኑ ዝንቱ ስእል ግቡር በዘዚአሁ ስርዓት ወይቤልዎ እወ ንሕነ ነአምር ዘንተ ወእምዝ ይቤ እግዚእ ኢየሱስ ለእመ አነ ኢእዝዞሙ ለእሉ አምሳላተ እንስሳ ከመ ይኩኑ ነባብያነ ኢተአምርሁ ከመ ወልደ እጓለ እመሕያ ስሉጥ ለኵሉ ዘገብረ ወአልቦ ስሉጥ ዘእምበሌሁ ወይቤልዎ አይሁድ ይዜ አእመርነ ከመ ጠል ህሊናከ ወዘንግዕ ልቡናከ አማን ወልደ ዮሴፍ አንተ ወይቤሎሙ እግዚእ ኢየሱስ እመሰ ኢገበርኩ በከመ ይቤክሙ ወእመ ኢረከብክምዎሙ ለእሉ ስእላት ወእምዝ ይቤ እግዚእ ኢየሱስ ለእመ አነ ኢእዝዞሙ ለእሉ አምሳላተ እንስሳ ከመ ይኩኑ ነባብያነ ኢተአምርሁ ከመ ወልደ እጓለ እመሕያ ስሉጥ ለዓለ ኩሉ ዘገብረ ወአልቦ ስሉጥ ዘእምበሌሁ ወይቤልዎ አይሁድ ይዜ አእመርነ ከመ ጠል ህሊናከ ወዘንግዕ ልቡናከ አማን ወልደ ዮሴፍ አንተ ወይቤሎሙ እግዚእ ኢየሱስ እመሰ ኢገበርኩ በከመ ይቤለክሙ ወእመ ኢረከብክምዎሙ ለእሉ ስእላት ሕያዋነ አእምሩ ጥዩቀ ከመ አነ ውእቱ ወልደ ዮሴፍ ጸራቢ በከመ ትቤሉ ወይቤልዎ ግበር እስኩ ንርአይ ለእመ ገበርከ ዘንተ ነአምር ከመ አንተ ውእቱ ኢየሱስ ወልደ እግዚአብሔር ዘይሴፈውዎ ለመድኃኒተ ዓለም ወተመይጠ እግዚእ ኢየሱስ
ስዕላት ለክሙ ስዕላት ብሉያት ያህል ውስቴትክሙ መንፈስ ወይኩን ለክሙ ስጋ መካንክሙ ዲበ ምድር ሎነ ንሕነ ወእምዝሁር ሀበ መቃብር ዘሃለው አብርሃም ይስሐቅ ወያዕቆብ ወሀበ ኩሉ ዘተቀብረ ምስሌሆሙ እምደቂቆሙ ለአበው እምቀዳሚ መዋዕል ወበልዎሙ ወልደ እግዚአብሔር ፈጣሪ ቀዳማዊ ይእዝዘክሙ ከመ ትምጹ ኩልክሙ ውስተ ቤተ መቅደስ ወይምጻእ ምስሌክሙ አሐዱ እምውሉድክሙ ዘኮነ ይአመን ምስጢራትየ ወዜና ምጽአትየ ውስተ ዓለም ከመ ታጥቅዎሙ አይሁድ ኩሎ ተነሙ አነ ወእምአይቴ መጻእኩ ወሀበ አይቴ አሐውር ወሶበ ይቤ እግዚእ ኢየሱስ ዘንተ ነገረ ለአደ ስዕላት ኮነ ዲበ ምድር ወውስተ ኢየሩሳሌም ጽልመት አብይ ወድልቅልቅ ወመብረቅ ኃይል ወነፋስ አውሎ እስከ ወድቁ ኩሎሙ ሰብ ኢየሩሳሌም በገጾሙ ወእምድኅረ ዝንቱ ተአተተ ጽልመት ወርእይዎሙ ለእሉ ስዕላት ዘኮኑ እንስሳ ዘይትሃወሱ ወሪዶሙ ምድረ ወእምዝ ሆሩ ወአፍጠኑ ገጸ ሰብ ወገጸ አንበሳ ገጸ ንስር ወገጸ እንስሳ ውስተ መካነ መቃብሪሆሙ ለአብርሃም ወለይስሐቅ ወለያዕቆብ ወሀበ ዓሠርቱ ወክልኤቱ ደቂቆሙ ለአበው ወንስርሰ ሆረ ሀበ መቃብሪሁ ለሙሴ ወጸውዕዎሙ ወአብጽሕዎሙ ሀበ ቤተ መቅደስ በከመ አዘዞሙ እግዚእነ ኢየሱስ ክርስቶስ ወበጽሑ ፍጡነ በቅጽበት ወርእይዎሙ ኩሎሙ እለ ሀለው እምደቂቀ እስራኤል እስመ ርእይዎሙ ለአብርሃም በሲበቱ ወለይስሐቅ በአምሳሉ ዘኮነ በቱ እምቅድመ ይሞት ወለያዕቆብሂ በትእምርት ዘገብረ በቱ መልአከ እግዚአብሔር ሶበ ተራከቦ በመካነ ራዳ ዳር ዛይእቲ ሀቅለ ካራን ወለሙሴ ሂ ርእይዎ እንዘ ይሴባ ገጹ ወአመርዎ በዕለትቶ ልሳኑ ወአኀዘ አብርሃም ይትናገር ወይቤ ኦ ማህበረ አይሁድ አነ አብክሙ ወእለ ክልኤቱ ደቂቅየ ይስሐቅ ወያዕቆብ ወዝንቱኒ ሙሴ ነቢይ አበይ እምውሉድየ ውእቱ ወናሁ በጽሐነ ኅቡረ ዘምስለ አበው እለ ትሬእይዎሙ ምስሌነ በኃይሉ ለዝንቱ ብእሲ ዘክድክሙ መለኮቶ ኦ ደቂቅየ ሎቱ ስምዕዎ ወተአዘዙ ለቃለ ዚአሁ ወአዲ ተንሥአ ሙሴ ከመ ይትናገር ወይቤሎሙ ኦ አኀዊየ ደቂቀ እስራኤል አነ ውእቱ ሙሴ ዘአውጻእኩ አበዊክሙ እምድኅረ ግብጽ በእድ ጽን ወበመዝራት ልት አነ ውእቱ ዘቀሰብክዎሙ ለግብጽ በመቅሰፍት አነ ውእቱ ዘነፈቅዋ ለባሕረ ኤርትራ ወአውጽእዎሙ ለአበዊክሙ ወአስጠምክዎ ለፈርዖን ወለሰራዊቱ ውስቴታ መንክረ ዘገበርኩ በኃይሉ ለዝንቱ ብእሲ ዘይቀውም ማእከሌክሙ ገበርኩ ወሰብሐ ሙሴ እደዊሁ ሀበ እግዚእነ ኢየሱስ ወይቤ ዝንቱ
ውእቱ ዘተናገረኒ እምጸብአጦስ ዝንቱ ውእቱ ዘአውረደ ለክሙ መና በገዳም ዝንቱ ውእቱ ዘአብጽሐ ለክሙ ማየ እንኮክ ጽንዕት ዝንቱ ውእቱ ዘአብርሃ ለክሙ ጽልመተ በአውደ እሳት እንዘትሐወር ዝንቱ ውእቱ ዘነገረኒ ስሞ መልእክተ ደም እንዘይብ አህያ ሸራህያ ዝብሂ ዘሃሎ ወይሄሉ ዘውእቱ እግዚአ ኃያላት ጸባኦት ዝንቱ ውእቱ ዘተነበይኩ አነ በእንተ ምጽአቱ ወእቤለክሙ ያነስእ ለክሙ እግዚአብሔር እምአኀዊክሙ ነቢየ ዘከማየ ዝንቱ ውእቱ ዘአብአኒ በአተ መልእክተ ደብር ዝውእቱ መዘልሃኮ ለአቡነ አዳም ቅድመ በእደዊሁ ወገብሮ በአርያሁ ወበአምሳሊሁ ወይዜኒ መጽአ ውስተ ዓለም ከመ ያድኅኖ ለአዳም እምኩነኔ ኃጢአት ዘስሕተት ኦ ስምዖ ወተአዘዙ ወሰበ ገጹ ለእግዚእ ኢየሱስ በድፋደ ብርሃን ኮነ ከመ ፀሐይ ወሶበ ርእይዎ ደቂቀ እስራኤል ለነበሩ ህየ ወኮኑ ከመ አድኅንት ወአንስኦሙ እግዚእ ኢየሱስ ወአጽንዐ አልባቢሆሙ ወይቤሎሙ ትትከሃዱኑ ይእዜ ከመ አምላከ እስራኤል እንዘ ሉ አበው ይከውኑኒ ስማ እምንቱ ወአምቱ በዝኖሙ ወእምይቤሎሙ ኢትመክሁ አብርሃም አቡክሙ እስየ ላምቱ ሰብአ ውስተ ሃይማኖቱ ለእግዚእነ ኢየሱስ ክርስቶስ ወይሰብኩ በስሙ አይሁድ እሰ ኢተወክፍዎሙ ወኢአምንዎሙ ከመ እምንቱ አበው ወባሕቱ ኮኑ ይወግርዎሙ አብያቲሁ ለኢየሱስ ከመ ኢያኔስ ወኢያንበሬስ መሰሪያነ ግዕዝ ኮኑ ይገብሩ ዘይበዝሕ እምዝግብ ዘይገብሮ ወልደ ጸራቢ አማን እብለክሙ ከመ አንስእ እምኔክሙ ዘይፈትሁ ለዓሌክሙ ወይትዋቀሱክሙ በዕለተ ደይን ዕለተ ትንሣኤ አመ እመጽእ በስብሐትየ በስብሐተ ኀራ መላእክትየ ንጹሐን ወሰበ ሰምዑ ነገሮ ወገርሎ
አርባዕቱ እንስሳ ለለብሱ መጹ ገዳመ ሀሎ እግዚ ኢየሱስ ወሰገዱ ለቱ በአመንቱ ስዕላት ወይቤሎሙ ተመይጡ መካክሙ ወተመይጡ ስዕላት በከመ ኮኑ ቀዳሚ ሳሉ እምሮቱ ያህል አምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ያህሉ ምስሌነ ለዓለመ ዓለም ወሃለው አሐዱ ብእሲ ሊቀ ጳጳሳት ዘሀገረ ቁስጥንጥንያ ዘስሙ ዮሐንስ አፈወርቅ ወንዘሃለው ውእቱ እምቅድመ ይንሣእ ስመተ ቅስና ወሊቀ ጵጵስና ወሀቦ ጴጥሮስ መራሒተ ዮሐንስ ወንጀለ ወሀቦ ወይቤልዎ ኢትፍራ ሐሰከ በምድር ይኩን ወስረ በሰማያት ወዘበታይከ በምድር ይኩን ፍትሐ ሰማያት አእምር ኦ ዳንኤል ሐዲስ ሀደረ ውስቴትከ መንፈስ ቅዱስ እስመ ንሕነ ተፈኖነ ሀቤነ እመምህርነ ዐቢይ ኢየሱስ ክርስቶስ ወአነ ውእቱ ጴጥሮስ ዘተወከፈኒ መራሒተ መንግሥተ ሰማያት ወናሁ ወሀብኩከ መራሒተ መንግሥተ ክርስቲያን መራሒተ ቤተ ክርስቲያን እለ ውስተ ኩሉ ዓለም እለ ውስተ ኩሉ አጽናፈ ዓለም ወይቤሎ ቃሉ እኔ አነ ውእቱ ዮሐንስ ዘተናገርኩ በጥንተ ስብከትየ በወንጌል ወይቤ እንተ ቀዳሚ ሀሎ ቃል ውእቱ ወሀሎ ሀበ እግዚአብሔር ወእግዚአብሔር ውእቱ ቃል ወኮነ ውእቱ ከመ ሰይፈ እሳት ላዕለ ጸላእያን ካዕበ ናሁ ተውህበ ለከ እምኀበ እግዚአብሔር እግዚእነ ኢየሱስ ክርስቶስ ወአእምሮ ዘበአማን ከመ ትሕጽኖሙ ለሕዝብ በርትዕተ ሃይማኖት ወእንዘ ይጼል ቅዱስ ዮሐንስ ወበሐቲ ሌሊት ናሁ አስተርአየቶ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ምስለ መልአክ በልብስ ጸዓዳ ከመ በረድ ናዘዞቶ ወአጽንዓቶ ርእይቼ ለጭቃ ወንጀል ዘከመ ታስተርእዮሙ እግዝእትነ ማርያም ወተናዘዞሙ ለቅዱሳን ጸሎታ በረከታ ያህሉ ምስሌነ ለዓለመ ዓለም ሃሌሉያ ሃሌሉያ በዛይረጅ ማርያም አድነን ዛመዚ ናዛዚት ለማዘን ወለዱን ዛን ኑላን ዛን ወማርያም በዛን ሰላም Maria,
ኢየሱስ ክርስቶስ ቶመሲም ለዘይጨዎ ኢየሱስ ክርስቶስ ዘይወለ ዘይበሎ ኢየሱስ ክርስቶስ በግዘ ቀራ ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሳሉ ወምረቱ ይሃሉ ምስሌነ ምስለ ኩልነ ህዝበ ክርስቲያን ለዓለመ ዓለም ዘከመ ተናገር ስራውየ ክህነቶሙ ወፍልሰተ መንግስቶሙ ወጥፋቶሙ ለአይሁድ በአፈ ኒቆዲሞስ ሊቆሙ ሳሉ ወምረቱ ይሃሉ ምስሌነ ለዓለመ ዓለም ይቤሎሙ ኒቆዲሞስ ለአይሁድ እምይእዜሰ ትጠፉ ወትዘረቡ ውስተ አጽናፈ ምድር ወትከውኑ ጽሉዓነ በሀበ ኩሎሙ አሕዛብ ወተሐስሩ እምኩሎሙ አሕዛብ ወይረግመክሙ ኩሉ ዘርእየክሙ ወትከውኑ ቱታነ ወፍሉጣነ እምኩሉ ወትትመዘበር ወፍሉጣነ እምኩሉ ወትትመዘበር ሀገርክሙ ወትፈልስ እምኔክሙ መንግሥት ወክህነት ወትንቢት ወመስዋዕት በከመ ይቤለክሙ ቀዲሙ ወይነስዋ ለጽዮን እምኔክሙ ወትከውን ቅድስተ ቅዱሳን ማኅደረ አራዊት ወእንስሳ ወአዱገ ገዳም ወበአተ ፈያት ወህየንተ ዝክረ እስመ እግዚአብሔር ክቡር ይጸርፉ ለአለ እግዚአብሔር ወይሄስው ግብሮ ፍርህዎ ለእግዚአብሔር በኩሉ ልብክሙ ወተጋደሉ ከመ ኢይቅድሙክሙ አሕዛብ ርሑቃን በዊአ መንግሥተ ሰማያት ወትርሃቁ አንትሙ ደቂቀ መንግሥተ ሰማያት መንግሥት እምኔሃ ወይወድዩክሙ ውስተ ኩነኔ ዘለዓለም ወይከውን ክፍልክሙ ምስለ ከይሲ ዘይጸነ ፍኖተ ወርስትክሙ ምስለ ወልደ ኀው ዘይሰሚ ነፍሶ በስመ ክርስቶስ
ቅዱሰ እግዚአብሔር ቅዱሰ እግዚአብሔር ሳሉ ወምረቱ ያሉ ምስሌነ ለዓለሙ አሜን። ክቡር ኢየሱስ ክርስቶስ ያሰማም ጆአቀሶ በንቲአየ ተቆሮትከ በበትር ወተዘይቶትከ ከመ ገምለታት ብሩር ሃሌሉያ ሳይለ ምሕረትከ ኢየሱስ አድኅነነ መከራ ሥጋወነ ባምለከ ኢየሱስ ባበኩር ባምለከ ኢየሱስ በፍቃድ ለባምለከ ንጉሥ ስብሐት ለከ ኢየሱስ ሲብጽቃቺ ዝትየ ማርያም ይወዳለን ጸሎታ ለማርያም ወዝለታ ጸሎታ ለማርያም ወዝለታ እግዚኦ መሐረነ እግዚኦ አምላክነ ሰማይ አቡነ ዘበሰማያት ተበሳንኩ እስመ ይቤሎኒ እግዚአብሔር ናሃውም ወቆማይ ገሪነ ወሳጻድቼ ያልቼ
بقلاياتن بكل بحال مقدمون زقعزون أبوتاتنا نخواتنا نجاهد وقلقنا مقدم مرحم بحقوس بدستاننا وعلمكم السومن عنا والحق أسريلنا سليو كل شعب سنة نجاكرها كرهها لنا عنا والحاجات نغسر لنا سليو زخونة عقبنا إرترا خلوان كنبران سنة نجاك حسوان حاجاتنا نغسر لنا سليو أبوتنا حزباويانا كم حبل كريستيان زعرفوا كلهم جاهين نفسهم كعرفن كمهرمنا أول حاجاتنا سريلنا نسليو حزبنا جاهين بارفوا من كسام وداتا استفاد بغنا حيوانات قصعون عنا أول حاجاتنا سريلنا نسليو بهوت حلين نوح زمن من برسو كتم كصنعون أنا والحاجات نغسر لنا نصليو ومحبر حزب كريستيان نجاهد أهله ومن سلام كفتصمون أنا والحاجات نغسر لنا نصليو كريستيان كالسبين زسان أغربون نجاهد كبارهم من كصنعون كردهم أنا والحاجات نغسر لنا نصليو كل وطن غن عقد سامو قنا حيوانات زلوا من جاهر كبارهم عصبهم ومن هرتوا أبعتهم كنبرين عنا والحاجات نغسرين نسليو بعدان زيت البيت المقدس زحاري وزنبو وزنبو ومساحة زهبون جاهر أبت زحاشين أبي جرسالم سامي السماوات عصبهم خفلوا من عنا والحاجات نغسرين نسليو أبونا لكون في كريستيان زكوا ورنا زكوا أزمان نفسه كربسمو جاهر كبارهم أوكر من محادثة غرقوا من أنا والحاجات نغسر لنا نصليو هذا مسامين مبلتات زختامات شنقات زائد زود وحارسات زشوتهم زعدبون أو كل وقت زلوا شنقات سبعة جاهر كمهرم يقول لهم أنا والحاجات نغسر لنا نصليو نقول عدوا حديثهم تسدون أمر كذلون وعسر سيطانا سأسرون جاهر قبل غدنا منكم هرون أنا والحاجات نغسر لنا نصليو تسبيح كريستيان زيادة كاكو سبات تلتفهم مهرة الجاهر أمنا نخرجون أنا والحاجات نغسر لنا نصليو كريستوس خلقنا بحقه خباركم من كسب درتهم كما من نجس مدرخ عبر المعرفة حقوسان نخل فطر بريديات كسنع نخل أنسساي وكون أنا والحاجات نغسر لنا نصليو اللهم ذكرنا زورنا وصلتنا من ذكرهم عزوزنا جاهر سنة نجر كذكرهم من كم هرم أنا والحاجات نغسر لنا نصليو
ጸልዩ።
ሰላም ለኪ ማርያም ሰማያዊት ወንስለ መንፈሳዊት ወለተኛችን ወስብረተ አብ ወወልድ ወመንፈስ ቅዱስ መላኪ እንትካዛለት ጸልዮት ችለታ ከመዮት ገብርችን እድሜው ሰግድ ዋሰብርች እንታዘክር ዮጣኒ ለዝች እግሬ ዋይደዋ ወድች ሰላም ጸልዮት ችለታ ከመዮት ገብርችን ላይሌው Amen.
ኢየሱስ ንጉሠ ይሁዳ ስብሐት
ናብል ስብሐት ለማርያም እመ አምላክ እግዝእትነ ወመድኃኒትነ ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ ጸሎተ ብራችን ኦስሉስ ቅዱስ አብ ወወልድ ወመንፈስ ቅዱስ በቁርአን ክርስቲያን ዝኾነ ዝባብ ብርሃናውያንን ዘንዳውያንን ባርክ ጸጋ መንፈስ ቅዱስ ናባና ለአና ቅድስት ቤተ ክርስቲያን ከአብ ደጌታት ምሕረትን በሃይማኖትን ከም ዝረሓው ግበረልና እምነት ቅድስት ሥላሴኻ እውን ክሳብ መወዳእታ እስክንፋስ ፈጽመልና ኦ ጎይታ ኢየሱስ ክርስቶስ ዝሓመሙ ህዝብኻ ሓየሙ ፈውሶም መገሻ ንዝኸዱ ኣቦታትና ኣሕዋትና ዝኾነ መደው ሓየሞ ሰላም ጥዕናን እናቦታኦም መለሶም ንነፋሳት ሰማያትን ዝናባትን ባርኽ ከም መጠን ጸጋኻ ከዓ ናይዚ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድሪ ከዓ ሓጎስን ተድላን ክገብረልና ዘወትር ሓጎስን ተድላን ግበረልና ሰላምካ ኣጽናዓልና ኩሉ ግዜ ንኣና ሰናይ ነገር ክዓስቡ ልቡጽንዓት ሓይላት ነገርታት ዝኾኑ መለስ ኩሉ ሰዓብ ቅድስቲ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያንካ ሰላምካ ሃብ ኦ ኣምላኽና ነፍሲ ወከፍ በብስሞም ኣብ ቅድሚ ሓይላት ነገርታት ዝኾኑ ሰላምካ ብዝሓሎም ብኩሉ ሃይማኖት ኮይኖም ዝሞቱ ዝዓረፉ ነፍሳት ኣቦታትና ኣሕዋትና ናሓትና ነዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ بمصحف منباباتن بأقوى بيت مقدس نزعل كلهم بارخ أو خريستوس أملاكنا خير نبكر أرض صلاة أكيهم زلهم لهم بقرب لهم أكرمي مفرهن مدنجسن من بركان الصوات زغرب الكهلهم تقبل لهم استجنق السبنات كلها حقوس وصنوع مع أسرتين استعصرون عمركم أسرتين زلون بمرير مجزعة تحزون وأملاكنا بمحلف النوم ومن يسوع كريستوس نبخ أمن تليلك زهم ذكرهم زعزنا كلهم أسويات من استغاث ذكرهم عين حياتنا باري خابو ذكرني أو بيت حزبك أدهر استغابر أو بيت حزبك أدهر استغابر أو بيت حزبك أدهر استغابر نزل عليه حلو من على كله آمين بلد وحنا من ولد تعرو دكان أنا كما يوم يبتعن يطلب في الساعة والسلام تغنت عن نفس المئات طبعا حتى لا يسلم
ስብሐት
አማኑኤል አምላክ አማኑኤል አምላክ ኢየሱስ ክርስቶስ ለከ ኃይል ክብር ወስብሐት ወዘስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ሰማያት ይትቀደስ ሰማያት ይትቀደስ ወይኩን ፈቃድከ በከመ በሰማይ ከማሁ በምድር በሰማይ ከማሁ በምድር ዘለለ ዕለትነ ሀበነ
ለከ ኃይል ኢየሱስ ክርስቶስ ለከ ክብር ኃይል እስመ ኮከኒረ በሰማይ ከማሁ ሲሳየነ ዘለለ ዕለትነ ሀበነ
ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ለዓለመ ዓለም ለከ ኃይል ክብር ወስብሐት ወዘስብሐት ለከ ኃይል ክብር ወስብሐት ወዘስብሐት አማኑኤል ለከ ኃይል ክብር ወስብሐት ወዘስብሐት አማኑኤል አምላኬነ ከኃይል ክብር ወስብሐት ወዘስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወዘስብሐት ኢየሱስ ክርስቶስ ለኃይል ክብር ኃይል ወፀወንየ ውእቱ ወፀዋንየ ውእቱ መኮንከኒረ ዳእየ መኮንከኒረ ሰማያት ይትቀደስ ሰማያት ይትቀደስ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በከመ በሰማይ ከማሁ በምድር ዕለትነ ዕለትነ ሀበነ አበሳነ ወጀጋነ ለዛበሰለነ ዛብአነ እግዚኦ ውስተ መስዋዕት ታብአነ አላ አድኅነነ አላድነ ወባርሃነ እምኩሉ እኩይ እምኩሉ እኩይ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት ወዘስብሐት ለከ ኃይል ክብር ወስብሐት ወዘስብሐት አማኑኤል አምላኬነ ለከ ኃይል ክብር ወስብሐት ወዘስብሐት አማኑኤል አምላኬነ ለከ ኃይል ክብር ወስብሐት ወዘስብሐት ኢየሱስ ክርስቶስ ለከ ኃይል ክብር ወስብሐት እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘስብሐት ኃይል ወፀወንየ ውእቱ እግዚእ ወፀወንየ ውእቱ እስመ ኮንከኒረ እስመ ኮንከኒረ ዳእየ ሰማያት ይትቀደስ ስምከ ሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ በከመ በሰማይ ከማሁ ሲሳየነ ዕለትነ ሀበነ ዘለለ ዕለትነ ሀበነ ዮም በሳነ ወጀ
ለስልጣን ይላል ክብር
ክብር ወስብሐት ለስልጣኑ ይደሉ ክብር ወስብሐት ወዘስክና ለመኮንናኑ ይደሉ ክብር ወስብሐት ለመኮንናኑ ይደሉ ክብር ወስብሐት ወዘስክና ለኢየሱስ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ወዘስክና ለክርስቶስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወለከይደሉ ስብሐት ወለከይደሉ ላዕጎዴቶን ወለከይደሉ ስብሐት ወለከይደሉ ላዕጎዴቶን ኢየሱስ ለዓለመ ዓለም ወለከይደሉ ስብሐት ወለከይደሉ ለአምላክ ይደሉ ክብር ወስብሐት ለአምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ለማሕያዊ ይደሉ ክብር ወስብሐት ለማሕያዊ ይደሉ ክብር ወስብሐት ለሕያዩ ይደሉ ክብር ወስብሐት ለሕያዩ ይደሉ ክብር ወስብሐት ለእዛዙ ይደሉ ክብር ወስብሐት ወለዱ ይደሉ ክብር መንግሥቱ ይደሉ ክብር ወስብሐት ወመንግሥቱ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ወስልጣኑ ይደሉ ክብር ወስብሐት ለመኮንናኑ ይደሉ ክብር ወስብሐት ለመኮንናኑ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወለከይደሉ ስብሐት ወለከይደሉ አኮቴቶ ኢየሱስ ለዓለመ ዓለም ስብሐት ወለከይደሉ አኮቴቶ ኢየሱስ ለዓለመ ለአምላክ ይደሉ ክብር ወስብሐት ለማሕየዊ ይደሉ ክብር ወስብሐት ይደሉ ክብር ወስብሐት ለትእዛዙ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ለመኮንናኑ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወለከይደሉ አኮቴቶ ኢየሱስ ክርስቶስ
ولك يدل سبحانه ولك يدل أكوديت أوديس كل العالم العالم. ዘጸአት ምዕራፍ 32 ከፍቀዴ 7-9 ወነበቦ እግዚአብሔር ለሙሴ ወይቤሎ እግዚአብሔር ለሙሴ ወይቤሎ ሁር ወአፍጥን ወሪደ እምዝየ እስመ አበሱ ሕዝብከ ወአውጻእከ እምድረ ግብፅ ወወጽኡ ወፍኖት ዘአዘዝክዎሙ ወገብሩ ላዕለ ወሰገዱ ወሶኡ ሎቱ ወይቤሉ ሕዝቡ እሙንቱ አማልክቲከ እስራኤል ዘአውጽኡከ እምድረ ግብፅ ወይእዜኒ ህድገኒ አስጢዮሙ በመዓልትየ ወይሰይመከ ላዕለ ሕዝብ ክቡድ ወዓቢይ ወሰአለ ሙሴ ቅድመ አምላኩ ወይቤ ለምን እግዚኦ መዓተ ትትናእል ላዕለ ሕዝብከ ዘአውጻእከ እምድረ ግብፅ በኃይል ጽኑዕ ወበመዝራዕ ክቡድ ወዓቢይ ከመ ይበሉ ግብፅ በእኩይ አውፅኦሙ ከመ ይክሎሙ በውስተ አድባር ወከመ ያጥፍኦሙ እምድር አቁርብ መዓተከ ዘሰማይከ ወመሐረየ ኩን ላዕለ እከዮሙ ለሕዝብከ ተዘከር አብርሃምሃ ወይስሐቅሃ ወያዕቆብሃ አግብርቲከ ዘመሃልከ ሎሙ በርእስከ ወትቤሎሙ ብዙኃ አበዝሖ ለዘርእክሙ
كما كواكبت السماء بزهو وكله زنت وز لزرعكم ويملكوا العالم وسرية زعمير التجيد زي بيه جدوى على هز وفميت أمزيز وورد الدم وكليتوز سمعت إزعاز واستداويه سمعت زعمنا وتكوفات انت كالإيه جواتي هون طباب الصلومون بركاته ونعقود تفكوا المسلين العالم عالم أمين معرف أحد وجود أحدو كاب ودي ولك أحدو كسرتسو عقروا على طباب أو مقانين تمد وحديو حيلا إجزاء وعندي وحيلا إجزاء بعمرو سناي وبسفوه لب السسو اسمه وقته يتركب بحضر الله يعمل كروه ويشتري بحضر الله يكروه سنة وايد لنا يعتقم إجزاء عايد في الفتن تسدفوه العبدان اسمه مستمعين تروه فباو يحجر مستسيقات يكونوه لحتى منفسة تكسات كدوس يقوي يعطي تمرتاز أكي ويتنسى بموضوع ابنينهم والعبدان ويعزل كوي ويمتسى اسمه كريسا منفسة فباو وينتسى أثاريه كنافرهو اسمه إجزاء سم لعيلة خلياته وحواتي اللوز يهوت لبو ولسانو سمعي اسمه منفسة إجزاء ملع علامة وزيهز كله علامة يعجمر عمروك علومه وبأنت سلتو يتحقق من يهو وإن انتني ام زي يتنجر على عمزعات اسمه يتعدوا كنا نهو بكسيتا جبروس مدرسيان يحطتهم وبمكره اللي لهم ودمسان لبعضهم ويبتسه على إجزاء لازل فتاة على صعبهم يفلك ليه حيمانوت عبو يبيع لسان كونوا بالبولانا يمعيران زي حيمانوت كما أحادو لاوهو لواد وسلسلاهو لأما كون أحدا لأما كون أحدا لاوه عمان وإتو على إجزاء تتولى بزي تركب عمسال وصوبة هي نسعى سجالة إن الساعة سجاز إن بلا نفس على زبوتو نفس نباويت ونباويت وعشر عاية نباويت ونباويت وعشر عاية بلسي وتيو البسيط وبزه هي جبر يتكفل هذا كالإيه عكار ويتبهال كاليرتات على أحدو كبروت بركات البركات وعقو وإتو والبرسجا وإيه سجاهو بمتهات الله وإتو سجاهو إمونا وتواهدون البركات وزأنبرو الأبئة ويكفلات وزئي عمن زنتر يعطيك عنا كما وإتو الفوق وعدين نبر عن وطوط صحيح وإيكالة نجار زكما زي وإيكالو نبابة تصحيح أنت نجارة واحد وطوط زبعمان وصوبان بيه واحد ولد إجزاء تسجوا وكون سوا وبأنتازن تو هي نجار إيروه وعاسيه وسكيتوزا كما يعملوا الكو ويتولد اللاويك قال على اللاويك تسبيت على اللاويك قال دعموا يهلوا كليتو اللاويات وتوحدوا بابه اللاوي هم وإن بلو العافية ونتأيك نحن زنب ابنهو كما وعيمرنا توحدوتا زي تركب وزي تنقى أحادو اللاويهو الأول تتسجوا وكما يبيع عيوكن ديوس ليك أبعاصات زرومية واستمرتو عبي هذا قدوس ساويرانيوس ساويريانوس episcoposi ena
ጊዜ ወረደ እግዚአብሔር ቃል እምሰማያት ወሐደረ ውስተ ከርሳ ለእግዝእትነ ቅድስት ድንግል ማርያም ወተሰብአ እምኔሃ ኢያምጽአ ሥጋ ምስሌሁ እምሰማያት ወመለኮቱ ኢኮነ እምድር አላ አምላክ ውእቱ ወለሊሁ ሐነጸ ሥጋሁ ውስተ ከርሰ ድንግል ወኢተሳተፎ መኑ በፈጢረ ሥጋሁ አላ ለሊሁ ባሕቲቱ ፈጠሮ ወለተአመን ከመ በኩሉ ዘገብሮ ትስብእት ኢተፈልጠ እምኔሁ መለኮት ኢአሐተ ሰዓተ ወለተአመን እስመ አመ ጊዜ መጽአ እግዚእነ ወመድኃኒነ አሕበረ መለኮቶ ምስለ ትስብእቱ በተዋህዶ ወእምድኅረ ተዋህደ መለኮት ምስለ ትስብእት ኢተፈልጠ እንከ ተዋህዶቶሙ በእንትኒ እምነ ግብራት እስመ ኢተፈልጡ በከመ ለመለኮቱ አልቦቱ ከመሁ እምድኅረ ትንሣኤሁ እሙታን አልቦቱ ለትስብእት ፍጻሜት ወጠበወ ሀሊበ እምብእሲት ድንግል እንዘይትወሃድ መለኮት ምስለ ትስብእት በተዋህዶ ዘይትረከብ ኢተሐሊ ጥንት ለመለኮት እምአመ ሆረ እግዚአብሔር ቃል ሀበ ዮርዳኖስ ከመ ይጠመቅ እምዮሐንስ ወመጽአ ሎቱ ቃለ አብ እምሰማይ ወሰምዐ ዮሐንስ አኮ ከመ ዝአላ እምዘአልቦቱ ጥንት አመ ጊዜ ሐደረ ውስተ ከርሳ ለማርያም ድንግል ወኮነ አሐደ ሥጋ ምስለ መለኮት ወተሳተፎ መለኮት ለትስብእት በአሐዱ ተዋህዶ ዘእንበለ ውላጤ ወዘእንበለ ፍልጠት አልቦቱ ለመለኮት ፍልጠት እምትስብእት እንዘ ስቁል ዲበ ዕፀ መስቀል ኢተፈልጠ መለኮቱ እምትስብእቱ ኢአሐተ ሰዓተ ወኢከመ ቅጽበተ ዓይን ወእንዘሂ ውስተ መቃብር ኢተፈልጠ መለኮት እምትስብእቱ ወዐርገ ውስተ ሰማያት በሥጋ ዘነሥአ እምእግዝእትነ ድንግል ማርያም ወነበረ በየማነ አቡሁ ኄር ዝንቱ ውእቱ አርትዖ ሃይማኖት እመቦ ዘየአምን ከመ እስመ ቅድስት ቤተ ክርስቲያን ጉባኤ እንተ ሐዋርያት ታወጽኦ ወእግዚአብሔር ፈጣሪሃ ያወግዞ ይቤ ናጣሊስ ማኅቶት ብሩህ ሊቀ ጳጳሳት ዘሮሜ አባይ ሀገር አአምን ካዕበ በእንተ ሥርዓተ መድኃኒነ በሥጋ እስመ እግዚአብሔር ቃል ነበረ በዘዚአሁ እንዘ ኢትዌለድ ወእንዘ ኢትበየድ ኮነ ሥጋ ከመ የሐድሶ ለእጓለ እመሕያው ውእቱ ወልደ እግዚአብሔር በልደት ቀዳማዊ እምእግዚአብሔር አብ ወኮነ ወልደ እጓለ እመሕያው በልደት ዘይእዝየ እምድንግል አሐዱ ውእቱ አምላክ ፍጹም ሩይ ምስለ አብ በመለኮት ወውእቱ ክመ ብእሲ ፍጹም በልደት እምድንግል ሩይ ምስለ እጓለ እመሕያው በሥጋ እመቦ ዘይብል ከመ እግዚእነ ኢየሱስ ክርስቶስ አውረደ ሥጋ እምሰማይ አው ዘይብል እስመ ሥጋሁ ለእግዚእነ ኢየሱስ ክርስቶስ ሩይ ምስለ አብ በጥንተ ህላዌ ወጉዘ ለይኩን እመቦ ዘኢየአምን ከመ ሥጋ እግዚእነ ውእቱ እምድንግል ወውእቱ ሩይ ምስሌነ ወጉዘ ለይኩን እመቦ ዘይብል በእንተ እግዚእነ ወመድኃኒነ ዘተሰብአ መንፈስ ቅዱስ ወእማርያም ቅድስት ድንግል በሥጋ ከመ ሥጋሁ እንበለ ነፍስ አው መንፈስ ውእቱ አው ኢነባቢ ውእቱ ወጉዘ ለይኩን እመቦ ዘይትሐበር ወይብል በእንተ እግዚእነ ኢየሱስ ክርስቶስ ከመ ሐመ በመለኮት ወአኮ በሥጋ ሀዲጎ ቃለ መጻሕፍት ዘይብል እስመ ክርስቶስ ሐመ በእንቲአነ በሥጋ ወጉዘ ይኩን ወካዕበ ይቤ ዝንቱ ቅዱስ ማር ኤፍሬም ሶርያዊ ወተፍጻሜት ዝንቱ ድርሳን እምደብረ ሲና ወሀበ እግዚአብሔር ክልኤ ጽላተ ዘጸሐፈ ቦቶን ትእዛዘ በእዴሁ ወእምኔቺ ፈጠረ እግዚአብሔር ጽላተ ቅዱሰ ዘውእቱ ሥጋሁ እምደብረ ሲና ወፃ እሳት ወጽልመት ወእምኔቺ ወፃ ለነ አምላክ ወሰብ እምደብረ ሲና ወፃ ድንጋጼ ወሃውክ ላዕለ አይሁድ ወእምኔቺ ወፃ ሁከት ወድንጋጼ ዓቢይ ላዕለ አይሁድ
وهيروس وديابلوس مثل أجاننتيهو وكايبا يبيس وتو قدوس إراقليس ليقا ጳጳሳት ዘቁስጥንጥንያ በውሽተ ድርሳኑ ዘደረሰ በውስጥ በእንተ ሃይማኖት ዘአልቦቱ ሥጋ ኮነ ሥጋ ዘእንበለ ውላጤው ዘአልቦቱ ጥንት ልሂቀ በበህቅ በሥጋ እንዘ ፍጹም ውእቱ በኩሉ በህላዌሁ ዘይቀርቦ ሕማም ተወክፈ ሕማመ ወኢነስአ ትእምርተ ሕማም ዘሃሎ ቦቱ አላ ተወክፈ ሕማመ በሥጋ በዘኮነ ቦቱ በረከተ ጸሎቶሙ ለእሉ መምህራን ይሃሉ በረከተ ጸሎቶሙ ለእለ መምህራን ይሃሉ ምስሌነ ለዓለመ ዓለም አሜን። ምን ኦ ለሳቲ ድፍረት እንተ ገበርካሃ ህዝበ እስራኤል ዘጥሩይ ቀዲሙ ለእግዚአብሔር ወጾረ ልበ ካህናቲከ መካነ ስርየት ኮነ መካነ ኃጢአት ወመካነ አልህም ወረሰይክዎ ማህደረ አመፃ ወትዕግት ወማህደረ አባግዕ ወመወልጣን ወእለ ይሰይጡ አርጋበ ወእንት ውእቱ ረባህ ዘምሉ ኩሎ ነውረ ወዘንተ አምጾ እንተ ገበርክዎ ሶበ ርእየ ወደ እግዚአብሔር ሀበ ቤተ አብሁ እንዘ ይገብሩ ዘንተ በውስቴታ እስመ እሙንቱ ረሰይዎ ማህደረ ነፈያት ወመሰድ ወአማጽያን ወቤተ መንግድ ወአውፅአ አልህንተ ወአባግዓ ወመናብር ወናብርቲሆሙ ለእለ ይሰይጡ አርጋበ ወማዕዳቲሆሙ ለመወልጣን ገንጠለ ወሶበ ርእዩ አርዳኢሁ ዘንተ አእመሩ ከመ ጽሑፍ እንቲአሁ ዘይቤ እስመ ቅንዓተ ቤትከ በልዓኒ ገብረ ከመዝ ዘእንበለ ፍርሃት ስልጣንከ በሰማይ ወበምድር ወፍርሃትከ እግዚኦ አንቀልቀለ አድባረ ወለእስራኤል እሰ አብ ናሁ ከደነት ላዕሌሁ ከደነት ላዕሌሁ ረድኤቱ ክርስቶስ መድኃኒነ መጻ ወሐመ በሳምን ወር ኮነ ቃለ እግዚአብሔር ሀበ ዘካርያስ ወልደ በራኪዮ ወልደ በራኪዩ ወልደ ሀዶነቢ እንዘ ይብል ስምዐ እግዚአብሔር ላዕለ አበዊክሙ አብየ መዓተ አብየ መዓተ ከመዝ ይቤ እግዚአብሔር ዘኩሎ ይመልክ ተመየጡ ሀቤየ አነኒ ተመየጡ ሀቤየ
عنني انت اتميت حبيبكم وإذ كونوا كما عبدكم ليست نبيات نبيات قدمت ويبينون كما زل يبيع እግዚአብሔር ሁሉን ይመልክ ከመ የኩን እንፍኖትክሙ እኩይ ወእምእከዩ ምግባርክሙ ምግባርክሙ ወዐበዩ ሰሚዖትየ ይቤ ወዐበዩ ሰሚዖትየ ይቤ እግዚአብሔር ሁሉን ይመልክ አይቴኑ አበዊክሙ ወበነቢያቲክሙ ርእዩ እለ ሀለው ይእዜ ወይዜኑ ተወክፉ ቃልየ ወሕግየ ኩሎ ዘአዘዝኩ በመንፈስየ ለአግብርትየ ነቢያት ቀደምት እለ ረከብዎሙ ለአበዊክሙ ወተሰጥዎሙ ወይቤሉ በከመ ነበረ እግዚአብሔር ዘኩሎ ይመልክ ከመ ይግበር ላዕሌነ በከመ ፍናዊነ ወበከመ ጌጋይነ ከማሁ ይግበር ለነ ዘሚክያስ ነቢይ በረከቱ ትኩን ምስሌነ ለዓለም ዓለም ተረፈ ቃለ እግዚአብሔር ላዕለ እስራኤል በእደ መልአኩ ሀልዮቼአ በልብክሙ በከመ አፍቀርኩክሙ ይቤ እግዚአብሔር ወትብሉኒ በእንተ ምንት አፍቀርከነ እግዚአብሔር እግዚኦ አኮኑ ኤሳው እሁሁ ለያዕቆብ ይቤ እግዚአብሔር ያዕቆብሃ አፍቀርኩ ወኤሳውሃ ጸላእኩ ወአማሰንኩ በሐውርቲሁ ወመትፈንፎ ወረሰይክዎ በድወ እስከ ይቤሉ ናሁ ወርቀት ኤዶምያስ ናሁ ንዑ ንትመየጥ ወንህንጽ መዝበራ
ይቤ እግዚአብሔር ኩሎ ይመልእ አንትሙ ሃንጽዋ ወአነ እነስሐ ወትሰመይ ብሔረ አመፅአ ወይሬእያ አዕይንቲክሙ ሕዝበ ዘሰርአ እግዚአብሔር እስከ ለዓለም ወኩሉ እንተ አንትሙ አብይ እግዚአብሔር መልእልተ በሃውርተ እስራኤል ወልደኒ ያከብር አባሁ ወአባሁ ወገብርኒ ይፈርህ እግዚኡ እምስኬ አቡክሙ አነ አይቴኑ ዘአክበርኩሙኒ ወእመኒቼ እግዚእክሙ አነ አይቴኑ ዘፈራክሙኒ ይቤ እግዚአብሔር ዘኩሉ ይመልእ እስመ አንትሙ ካህናት አርኮስኩሙ ስምየ ወትቤሉ በምንት አርኮስነ ስመከ እስመ ወደይክሙ ውስተ መስዋዕየ ህብስተ ርኩሰ ወትቤሉ በምንትኑ አርኮስናሁ እስመ ትቤሉ ማዕደ እግዚአብሔር ኑር ርእሱ ወኩሉ ዘስሩ ውስቴቱ ወነው እስመ ታበውኡ ነቋረ ለመስዋዕት ወኢኮነ ሰናየ ከማሁ ወእመሂ አመፃ ለሕክሙ አምጻእክሙ አንካሰ ወድውየ ኢኮነ ሰናየ ሰድስኩ ለመልአክከ ለእመ ይትወከ ወለእመ ይደሉ ገጸከ ይቤ እግዚአብሔር ዘኩሎ ይመልእ በሰላም ገብርኤል
ማርያም ሰላም ለኪ ድንግል ናችሁ ድንግልናችን ሰላም ለኪ ሩታንቴ ማነስ የከርስቺ ነርበሲ መሰካ እግዚአብሔር ታምሪ አበዝ ድነ ቅዱስ ድንግል ክሪም ማርያም ወላዲተ አምላክ ጸሎታ በረከታ ምሕረተ ቅዳም ስኩልና ክርስቲያን ደብና ነብረሃን ተዛገርና ተምሰለና ድንዝላለን ኮነ ወሃዶ አሐዱ እሲር በደብረ አባ መቃዝ ዘስሙ ዮሐንስ ወበራድ የይሁድ ወዘር ታስተር ዮም ድነ ቅዱስ ድንግል በክልኤ ማርያም ወላዲተ አምላክ ወትትናገሮ በሃደ እስመ ኮነ ፈቅራ ፈትባል ወይትቀነይ ላቲ በኩሉ ኃይሉ ወአተ ዕለተ እንዘሃሎ ውስተ በዓቱ ምስለ ረድኡ አካልን መነኮስ ምስሊሆም እምቦአ ብርሃን ውስተ በዓቱ ወኮነ አምሳለ ድንግል እንተ ባቲ ክንዱ ከመንደስ ወሰብአ ክነፊሃ ላዕለ አባ ዮሐንስ ጸለሎቶ ሰበ ርእይ ረድኡ ወዞክኒ መነኮስ ዘሃድሮም ምስሊሆም አንኮሩ ፈድፋደ ወሰብኡ ልጃ ወደሱዋ ለእግዝእትነ ቅድስት ድንግል ማርያም ወላዲተ አምላክ ከታስተሰው መለለይ ትራፉ አጥሮታ በርከታ መልኩና ያህል ሃሌሉያ በዛይሩች ማርያም አደነበል ማመረች ወላዲተ አምላክ
ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ኃይሉ ወምህረቱ ይሃሉ ምስለነ ለዓለም ዓለም አሜን። ወበአሐቲ ዕለት ዐርገ እግዚእ ኢየሱስ ኢየሩሳሌም ወቦአ ውስተ ቤተ መቅደስ ወምስሌሁ ብዙኃን አሕዛብ እምአይሁድ ወእምጸሐፍቶሙ ወአሐዙ አይሁድ ይትናገሩ በበይናቲሆሙ ወያነክሩ በእንተ ህንፄሃ ለቤተ መቅደስ ወእበያ ወጽንዓ ወእምዝ ይቤልዎ እግዚእ ኢየሱስ ኦ ሊቅ ትሬእኑ ለዛቲ መቅደስ እበያ ወክብራ ወሰርኳ ወይቤሎሙ እግዚእ ኢየሱስ እወ ሰናይት በከመ ትቤሉ ወባቱ እመ ፈቀድክሙ አንህልዋ ወአነ አንስአ በሰሉስ ዕለት ወይቤልዎ አይሁድ በእንተ ዝንቱ ቼ ነገር ያስተአብዱከ ሕዝብ ወይቤሎሙ እግዚእ ኢየሱስ እምሰ ያስተአብዱ ነገርየ ቦኑ ትክሉ ታስተሐቅሩ ነገርየ ወተአምራተ ዘገብር ወይቤልዎ እመ ገበርከ መንክረ ንሬኢ ወኢናስተሐቅር ቃለከ እስመ ትትናገር ዘኢይደሉ ወትሬሲ ርእሰከ አምላከ ወይቤሎሙ እግዚእ ኢየሱስ እመሰ ኢገበርኩ ዘይመስል ግብሮ ለአቡየ ይትመኑኒ ሳህሉ ወምህረቱ ይሃሉ ምስለነ ለዓለም
አቡነ ዘበሰማያት Amen.                                                                                                               Amen.
وانقل يوحنس معراف كلها تغدر عصرته وكلها مساء عسران حمشته لعرزي نصو مس أدي وحواتون دق مزامر بالناب قبلنا وردها أبو انكبر معاتي تغمته فاسقا يقرب نبر يوسف ما نبي يرساليم نبي أبيت مقدس كا أبعر أباقير قبيت شوتهم مشرب تقميت أمر خبر كابير من شغراب تتعو ها مستنباقي أبعرن نخلوا بيت المقدس أو كبيت المقدس أو تأم لجذبتهم مشرب تتفحب بنا صدقهم كأقل بطا نتمشي أترك بدم أزي خطي العلوة نويت أبي بيت شغلت أي تقول وبلم لك مزام تخاغنات بيت كامل عن نسل الصحب كم زلوا زلقون شو أيها النزيد تقبل سلطان تمدلوا كأنت تمتي تري إن إلهم حاطتوا يسوس دماء ناس بيت المقدس ذي أفرسوا أنا مسلسل معتي كالعلا يجلو من لسلم تما يفلك ذي بيت المقدس ذي بربع عن شبشتان عمتي زدها أنت نصهاد وسلسل معتي فالعلا يخابل والنسبنا بزعبا بيت المقدس والنطو يتزال وسلسلها موتا مستنسئ لك مزامنة الظلام ذكر بتضعف بتي يوسف ولو ما أمن نادي يوسف على الفاسقة في يرسالهم كل رزق ورد أمر مصر أيوم زحل سبابه وأمن يوسف كنا نقول يفضل نمر ما أمن من نتي أبصر ذنب بعد يفضل سلسلة برخاء هذا وكابناي سرك مسكر لا يليون نبره من تنعت دابية الخريستيان دي من كلن نسم قدس أبوتان تسمي أبيات الخريستيان من تبدا ما تناوش تنزنو رقا رقوتن من حلوة ملو علم من ذياب يلقى كله كيف حلوة من عناون حتى أن مغسر يلنا تسليو من تنزم أصابوت بقول الحمام من بسقام لنفس الحمام وأبطتنا أبيتنا حواتنا من تلتم أو كل وقت هذا اللحمات ثيابهن عنا نعتاتهم سنين قرق قرنا بهوة بتعنا حلونا نعنا وحتى أنا سرينا تصلي من تلتم بمدرب هدا ببحر إباف لاقا بغليات بخلوبات فخالد مقد ونزقوا عذاب وطاحاتنا وثيابون حمد يدهم مرحم بحاقوس بدستان أنه بعدكم أرسلنا عناون حاتي أنه سرينا طرديو من تفرق وانفرع ومن وجنتات من تأتي أو كل عالم زل وفره زفر إصوات وزياب كبار خوم فوزحب من زي قل خفات كفري ومن نعنا وحتى أنه سرينا تصلي كرست سام لهنا محرت الغرن كنا نلبقزات لأنه خل بسع زدنا نقبل على حبنا عنهم حتى أنه سرينا تصلي
نصار وزياد بسلام حد يخون بروم بيت أغرسيان سنين لك حسوم حتى أن أغسر الناس فلي من تبغنا تعي ما نتعرف وابطنا ديتنا حواتنا حاتنا خاتم قدامت كل سابتنا بقاسات أبوتان لك أنا باساتنا أبوتنا بيسكو باساتنا أبوتنا غصاوتنا حواتنا دياقوناتنا أبوتنا حزباوي أنت محبر كريستيان نزعر وخلوا من ثيابهم نفسهم فعرفكم حرب من نعناول هذه أنا سري لنا نصلي من بعد بستان من تهزبنا ثيابهم كبار ومن تسع مودة تصنفاس نغنعت هاي ما كنت نعم نعناول هذه أنا سري لنا نصلي من تسأل حنت قدسني قوايا هوري أزوق من بيت كريستيان ورتدس وهذا من حن من حلوة خلوة وأن عنا حتى أن أصر إلنا نصلي من تبي وتنورة مصور درسلك أنا بابا كيرلس من تلك أباسنا أبا إلياس بهو حبيب نوح زمن من برسول كتم كذب من عنا وحد أن أصر إلنا نصلي من تزم حبرنا أن كلهم كنعات من الذنب ومحبر اسم كريستيان ذيابين حلوة من بسلام كفتم من عنا وحتى أن أصر إلنا نصلي من تلقى قدس بيت أفرسان كارسة من انسسان مبات يقربوا ذيابين كبار وخطم كطمع من كردهم من عنا وحتى أن أصر إلنا نصلي من تقول بيت أفرسان سنة حساس حسو سبان من تلقى البطان ومن عندك لتأموا وناهي من ذلوا من ذيابين كبار وخطم عصام كهوب ومن محروت وابعتهم كقبل أنا وحتى أن أصر إلنا نصلي من دونتم بقربان بعد عن زيتي وعوية المقدس حاليو ذنوبهم مصحب ذهبوا ذياب من ثياب تزحاشا في يرسالهم سوء عصبا قفلا نعنو حتى أن أصر إلنا نصلي من تايتهم عبيت أبطاتنا لك أمت بيت كريستيان ذكرنا نزورنا كم ذكرون ذاتنا نفس وكف ببس ومن ذيابي كبار ومن أكتمي عم حضرتي فقله من نعنم هاتي أن أخسر إلنا نصلي من تبغاتات مسكينات مبلاتات زغطنات شنوات زروا عروسة الشوط العدوبة كتبة هذا اللوج نقاط سباق ذيابيكم حرم يقرأ غبر من عنا حتى أن أخسر إلنا نصلي من تقوم عبية ماسر سوزيك النغو عبدم حدكم تصدوا أمركم ذلوك ماسر تسيت أنا ذات آخر ذيابك كل غبحنا كم حرم من عنا حتى أن أخسر إلنا نصلي من تقول لهم تم نفس المحرم من تقول وأبطاق الدس بيتك تسيان ذيئة لتأكب وسباك أنتهم حرتك ذيئة بينا أملاهنا كروه من عنا حتى أن أخسر إلنا نصلي من إذا عمت ذي ردة تزنام من ميات البحر نفلاقات كرسو أملاهنا بحق أخبارهم من كسادرة تنكمل ومن نقص الزرخاء للملام يحب سا وهو المفروض ربرديت كوز عن كل الصحيح وكوب من عنا وحتى أن أخسر إلنا نصلي من تأتهم كلهم ذكرنا زولنا بصلنا هم ذكرهم زعزوزنا ذياب يبسنا إن أجر كذكرهم بمحرم من عنا وحتى أن أخسر إلنا نصلي من تنزع سبن ذيابها بسلام كفت ما فتنات الآخر حطلنا
نفسنا خد المحرق قلنا نعنا واحد أنا سرينا نصلي يا بين الله من تغرق راحتنا محرقنا تقبلنا لما من أن تقبلنا زع سمن ذي أخاب بسلام بفتمنا بفتم حوسن دستان برهان تنسي خريئنا نعنا واحد أنا سرينا كحبنا نصلي يا بين الله من تغرق راحتنا محرقنا تقبلنا لما منا تقبلنا نزع سمن ذي أخاب بسلام بفتمنا بفتم حول دستان برهان تنسي كرينا نحن حتينا حقنا نصلي يا أمير الله من تغرق رحلنا ومحرمنا تخلفنا بمننا وقبلنا نزاسهم نزي أخاب بسلام بفتمنا بفتم حول دستان برهان تنسي خريئنا نحن وحتينا حقنا نصلي አምላክነ ዘመጻ ወሐመብቲአነ በሕማማት ይሆን አልስሞን ቡረ እስመ ውእቱ ገብረ መድኃኒተ በዛሳሄሎ
በእንቲአየ ለፍሬከ ስጭብረቲ ላዕሌሁ ምሕረተ ኢታኮንኒ እማጀነከ ሲያልማሪ ብላ ነፍሱ ነፍሴ እብኒ ሰላም ለኪ ኢየሱስ ጻድቅ እንተ ይእዜከ ወናንተ ጋርየት ከመ ትጻእ ሞት እፎ ሰፋይከ እደዊከ ወተሰቀልከ በዕፅም እጽዋተ ገላያት ጣሩ አምሳለ አንቀጸ ተዋርከ ብሔረ ገጽ ስብሐት ወመንፈስ ቅዱስ ለዝክር
ዝግርግሞ ሕይወትም ሰበከናትረየ እከስትም ስመዚአክሙ በኩሉ ሰዓት ይስማዕም አፍየ ወይደነግጥ ወመንፈስ ቅዱስ ለዝክርክሙ ሕይወት ስመዚአክሙ በኩሉ ሰዓት ይስማዕየ ወይደንግጽ አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሰበከናትረየ እከስትም ስመዚአክሙ በኩሉ ሰዓት ይስማዕም አፍየ ወይደነግጽ ስብሐትክሙ ስብሐት ለእግዚአብሔር ኪያነ ዘፈጠረ ስብሐት ለማርያም እግዝእትነ ወመድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒትነ ኃይልነ إنه حقيقة عالم زرع بينشد من دهان عالم كرسوب في أخير من دانا مكرا مسكت تعرض وغور دوم بمحوي لغن مسقلو كبير سيطانا ناقفنا كبارو تحت يد محرا وتأنا أو قويتا دهانا طلوتنا تقبللنا نحلتنا إنا سيطانا تحت اقرنا وتكتو نتزحن كلنا كفاء متصاود يا بتخلنا إذا سمر زياد ما بدحن بسلامة فتصمنا قدس بران تنسخة بحبوس قدس تاريئنا تزيد بتصالات من حتى انتان قدس الانجل مهلا بتصالات كلهم قدسان سماء تغبيلو يفتصملنا أمين نولو دوي وهمان مبزارو دكان أما كما يوم يعطعني يعطيكم بفساوة وسلام أبونا زوال سميان أسر تردون الجل أرعان حدن كلا لا يصب
እሺ ቁርአን ዘእግዚአብሔር ከመይ ጸኒሖም ከመይ ውዕልኩም ስም ናይቲ ሉለ ባሪ ዝኾነ እግዚአብሔር አምላክና ወፅና ዓለምና ወፅና ዓለም ዝከበረ ዝተመስገነ ይሁን። ባርኩም ፍቃድ እግዚአብሔር ንእሽተይ ብዛዕባ ናይ ሎም መዓልቲ ናይ ሕማማት ሶኒ ማለት እዩ ናይ ሶኒ እንታይ ምዃኑ ንእሽተይ ክንርኢና ፍቃድ እግዚአብሔር
فرا زي بالله وينا ترخيو بخوي دماغ تعمل حنا يسوس كاباقي كاب حرجي كاباقي فرا ايرخ كبيت ايو فرا ركب بزوان اب مشكلان كبيت ايو فرا ركب اب جيزي بولي كفرا ركب يرو كبيت ايو هو كبيت ايو دو لكنيات مسيو وصيو ካሮስ ሁሉም ነቢያትና ንሙቃሎም ኤልያስ ኤርሚያስ ዘካርያስ ኢሳይያስ ዳንኤል እንዳበልና ንዝሮ ሁሉም ከቤት እንደወጣው ከቤት ወጣው ከቤት ወጣው ከቤት አይሁድ ደቂ አይቆብም ዚም ፍረ ርከም ነሩ በጊዜ ቡሊኪና በሐዲስ ኪዳን ገና ፍረ የብለ ከቤት አይሁድ ወጣ ፍረና አለዲ የለም በቆሚና ባሐብ ሰላቱን ታይል ለአይሁድ ወለዱ ይደምሰስ ኢልናንዛር ማለት ተራዲው ማለት ከቤት አይሁድ እጂ አይሁዳው ሆይና አና አይሁዳው ሆይና ቀጽለ ወይድማ እትና አይሁድ ትምርት እትና ይቡልኪና ጥራያት ዘ መጽ ክርስቶስ ከብዝ መጻያ ምን እንዝብልሰ ፍረለ ወዲ ጊዜ ይያቡሉ በድህር እጂ ካባንታ አይሁን ይሉ እግዚአብሔር አምላክ ማለት ፈረ አይረኸብ ፍጻሚው ጋ ናይዛ ቆጽለ ዚያ ፍጻሚው አበዩን ተይልና አብ ንምእመናን ማለት በሕልፍነቶም አመንቲ በደረጃ አመንቲ ንበሃል አመንቲ ተባሂልና ቆጽልና ደልማዕና ካብ ሓሊፍና ግን ንቁርባን ዘይቀረብና ናብ ቁርባን ዘይበፅሕና ሰባት እንተኮይና እዚ ንዓና ዓቢ ምልክት እዩ ማለት እግዚአብሔር አምላክ ክፈርድ ምዃኑ መጨረሻ ፈርድ ምዃኑ አሕና ምስ ካብዛ ምድሪ እዚኣ ምስ ሓለፍና ክንፍረድ ምዃኑ ክንፍረድ ቆለና ድማ እግዚአብሔር ክፈርድ ምዃኑ ወይ ሽዑ ስልውሃለ ይኸውን ገለ ዝበሃል ነገር ከምዚ የለ ፍርዲ ከም ዘሎ ነዛ ቆፅለ እዚኣ እንታይ ገይርዋ ብድሕሪ ሕጂ ካባ ክፍረድ ኣይረኸብ ኢሉ ኮኒኑ ኣይ ከምኡ ክንኩነን ምዃንና ንኽንፈልጥ እያ ድማ እዚ ነገር ዝተነገሩ ዘሎ ማለት ሽዑ ኣብዚ ታሪኮም ንሪኦ ሃዋርያት ከም ዝገረሞም ከመይ ጌራ ነቂፃ ኣይረኸብ ኢልዋ ብቃሊ ከይዱ ኣይቆረፃን ጎይታ ከይዱ ቆሪፅዋ ዲ ጎይታ መድሓና ያስፈስ ኣይቆረፃን እንታይ ኢልዋ ካባ ክፍረ ኣይረኸብ ምስ በላ እንታይ ኮይና ተረኺባ ማለት እዩ ነቂፃ ተረኺባ ሓሪራ ተረኺባ ማለት ሽዑ ሃዋርያት ገረሞ ከመይ ይኸውን እዚ ነገር ኢሉ ገረሞ ሽዑ እግዚአብሔር አምላክ እንታይ ኢልዎም እምበር እንተኣሚንኩም ሲ ነዚ እምባዚ ብረክዋ ሞ ነዚ ሓንቲ ቆፅሊ ነዚ እምባዚ ካብ ዝተላዓዩ ካብ ዝባሕር እቶ እንተበልኩሞ እንታይ ይኸውን ኢሎም ክኾነልኩም እዩ ክእዘዘልኩም ኢሎም እምነት ይወሳን ስለዚ እዚኣ ሓንቲ ታሪክ ሎማዓንቲ ብዕለተ ሰኒ ኩሉ ግዜ ዓመት ዝንገረና ፍረ ከነፍሪ ከም ዝግባአና ዝንገረና እዩ ብዓብዪ ድማ እንታይ ኢልና ያለና ናይ ዘመን ብሉይ ብሕልፊ ድማ ንፈሪሳውያን ንኣይሁዳውያን ትምልከት ምዃና እዚኣ እቲ መጀመርያ ትንቢታት እቲ መፍፃመየት ትንቢት ግና ንኩላና ክርስቲያን ዳሕራይ ዘመን ንመፅእ ምስ ሕጂ ዘለናዮ ምዃና ክንግንዘብ ይግባአና እዩ ቀፂሉ ድማ ጎይታ መድሓኒትና ኢየሱስ ክርስቶስ ኣብ ልክዕ እቲ ኣብ ቤት መቅደስ ቤትየ ሰቤተ ፆት ትሰመይ ኢልና ኣብ ቅድስቲ ግዜ ኣብቲ ናይ ቅድስቲ ኢልና ተረኽናያ ታሪክ እውን ሎማዓንቲ እውን እሱ ኣቦታትና ትርጓሜ እዚ ኩሉ ዝንበብ ኣብ ዝሰምዕዎ እንታይ እንተኢልና ሃይማኖት ኣበው ይኹን ካብ ነቢያት ይኹን ካብ ኦሪት ይኹን ክንበብ ከሎ ንሰምዖ ኩሉ ምስቲ ወንጌል እቲ ዝተኣሳሰር ትርጓሜ ዝተኣሳሰር ሕጂ ዝነግረኩም ዘሎ ካብቲ ትርጓሜ ዝሰማዕክዎ እየ ዝነግረኩም ዘሎ እዚ ኩሉ ማለት ስለዚ እቲ ትርጓሜ ምስኡ ዝተኣሳሰር እዮም ኣቦታትና ኣለጋጊቦም ነዚ መፅሓፍ እንሪኦ ዘለና ዝትሪእዮ ኣለኹም መፅሓፈ ግብረ ሕማማት ዝበሃል እዚ ሙሉእ ናይ ሕማማት ዝንበብ ማለት እዩ ሕጂ ኣብዚ እንታይ እዩ ምስ ወንጌል እዚ ዝተኣሳሰር ብምሉእ ማለት እዩ ዋላ ተኣምረ ኢየሱስ ዝበሃል ተኣምረ ማርያም እንንብቦ ካልእ እውን ኩሉ ምዘን ክልተ ወንጌል ዝብለኩም ዘለዉ ዝተኣሳሰሩ ትርጓሜ ዘለዎ እዩ ሎማዓንቲ ዝንበበልና በብኣብነቱ ክንደይ ኣቦታት ኣለዉ ኣብዚ ሃይማኖት ኣበው ኣለዉ ኣብ ቂሳርያ ዝነበሩ ኣብ ሶርያ ዝነበሩ ኣብ ግብፂ ዝነበሩ ኩሎም ኣቦታት ብዛዕባ ዘን ምዕራፋት እዚአን ዝተንተንዎ ትርጓሜ ዝነገርዎ እዩ ዝንበበልና ማለት እዩ ኣብ መዓልቲ ሶኒ ስለዚ ቀፂሎም እውን ከምዛ ዝበልክዎም ናይ ከይዱ ጎይታ መድሓኒትና ኢየሱስ ክርስቶስ ነቶም ዘሽርፉን ዝሽቅጡ ዝነበሩ ብሓፂሩ ከም ዝሰበኮም ካልእ ድማ ኣብ ወንጌል ማቴዎስ ምዕራፍ 21 እውን ተጠቂሱ ከም ዘሎ ብዛዕባ
بناي من سلطان هذا نقدر نستقبل زل خيلهم أيقول كم سحاتته نسقوكم سني بناي من سلطان هاتقبل زل خانة زنقر إلهم كم سحاتته بعد انتاي إننا مجمرة انتاي تمرت ترقينا إلهم كم سحاتته أمه بعد نزبيت مقدس تايقبل ويلهم أفرسوا أمه أبسلست معك تقبره خمس إلهم إذن 40 قالن عمتات زتحانص بيت مقدس سني كميغر كاخاب سلسته معتي تحانص إلهم كم سزاربو سو غنا بزعبا هنصا نفسو ايو ززارب زنبري لنا ونجل كمسكرنا كله بزعبا هنصا نفسو حواريات دما شعو غريموم بسبب غريموم دحاري مستساغنا نزقالزي تاغورون استوعلوا يبلنا مالتي سلازي إزين أنت قلدي لو ما أنتي استمهرنا وتهون كذي خيرنا له كن أب صلتنا كملسينا نزين كنستوعب حين هذا ما أبي كفلينا لنا نفسنا كمرمر زيارة أملاك يردنا نعيمكم حاوهم سليكم سلسمعكم زيارة أملاك تقبلوا صلت سنيكم سمعهم وسبحانك زيارة الله تنقلون وسكركم
What the
የውጣ ባቲ እርመታ ዋሃቲ ቅጽረት ይጣል ሞሪድ ወነጋል ሶበ ኩሉ ይትገበር ወይከውን ይህየ ዘዕብራይስጥ ልሳን በወንጌለ ማቴዎስ ብርሃን ዘብርሃን ሃሌሉያ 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 ስብሖቼ ለእግዚእነ ኩልክሙ አብያተ ክርስቲያናት ከመ ዝአክበሮሙ ሎሪት ወለነቢያት ወንጌለ መንግሥት እዛ ይብል ክርስቶስ ወንተ ዳዊት አሜን አሜን ይብለክሙ ካመ ያህልፍ ሰማይ ወምድር የውጣ እንዳቲ ህርመታ ዋሃቲ ቅርጸት ይጣል ሞሪድ ወነጋል እስከ ኩሉ ይትገበር ወይከውን ይብየ ዘዕብራይስጥ ልሳን በወንጌል ማቴዎስ ብርሃን ዘእምብርሃን ኩልክሙ አብያተ ክርስቲያናት ከመ ዝአክበሮሙ ሎሪት ወለነቢያት ወንጌለ መንግሥት እዛ ይብል ክርስቶስ ወንተ ዳዊት አሜን አሜን ደግሞ ምስጋና ያህልፍ ሰማይ ወምድር እንዳቲ ህርመታ ዋሃቲ ቅርጸት ይጣል ሞሪድ ወነጋል እስከ ኩሉ ይትገበር ወይከውን ይብየ ዘዕብራይስጥ ልሳን በወንጌለ ማቴዎስ ብርሃን ዘእምብርሃን ለከ ኃይል ክብር ወስብሐት ወዘሰላም ኃይል ክብር ወስብሐት
ኢየሱስ ክርስቶስ ለኃይል ክብር ወስብሐት ኢየሱስ ክርስቶስ ለኃይል ክብር ወስብሐት ሰማያት ይትቀደስ መንግሥትከ ወይኩን ፈቃድከ በሰማይ ከማሁ ዕለትነ ሀበነ አበሳነ ወጌጋየ ለዛበስ ለአብአነ ዚኦ ሰምሳብአነ ዚኦ ሰማ አላ አድነነ ወባልሃነ እምኩሉ እኩይ እስመ ይእቲ መንግሥት ኃይለ ወስብሐት ለዓለመ ዓለም ክብር ወስብሐት ኃይልክ አማኑኤል አምላክየ ከኃይል ክብር ወስብሐት አማኑኤል አምላክየ ከኃይል ክብር ወስብሐት ኢየሱስ ክርስቶስ ከኃይል ክብር ወስብሐት ኢየሱስ ክርስቶስ ከኃይል ክብር ወስብሐት ወዘስክራይል ሰማያት ይትቀደስ ስምከ በሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዕለትነ ሀበነ ዘለለ ዕለትነ ሀበነ ድግለነ አበሳነ ወጌጋየ አብአነ ዚኦ ተመጽአ
ويكن فقد
በከመ በሰማይ ከማሁ በከመ በሰማይ ከማሁ ዕለትነ ሀበነ ዘለለ ዕለትነ ሀበነ ዮም ድግለነ አበሳነ ወጄ ከመንናኒነ ከማኒነኒ ዛበሰለና አነ እግዚኦ ሰመን ታብአነ እግዚኦ አለ አድነን አለ አድነነ ወባልሃነ እምኩሉ እኩይ እምኩሉ እኩይ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይለ ወስብሐት ለዓለመ ለከ ኃይል ክብር ወስብሐት ወዘእስከ ለዓለም ኃይል ክብር ወስብሐት አማኑኤል አምላክችን ኃይል ክብር ወስብሐት አማኑኤል አምላክሽን ከኃይል ክብር ወስብሐት ኢየሱስ ክርስቶስ ኃይል ክብር ወስብሐት ለከ ኃይል ክብር ኃይል ወፀወንየ እስመ ኮንከኒ እስመ ኮንከኒረ ባንኮቴ አቡነ ዘበሰማያት ይትቀደስ ሰማያት ይትቀደስ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየ አበሳነ ወጌጋየ ከመ ንሕነኒ ንህድግ ዛበሰለነ ዛብአነ እግዚኦ ዛብአነ እግዚኦ ተመንሱ አላ አድነነ አለ አድነነ ወባልሃነ ወባልሃነ እምኩሉ እኩይ እምኩሉ እስመ ዚአከ ይእቲ መንግሥት ኃይለ ወስብሐት ኃይለ ወስብሐት ለዓለመ ለዓለመ ዓለም ለአምላክ ይደሉ ክብር ወስብሐት ለአምላክ ይደሉ ክብር ወስብሐት ዘስሉስ ይደሉ ክብር ወስብሐት በስሉስ ይደሉ ክብር ወስብሐት ለማየዊ ይደሉ ክብር ወስብሐት ለማሕያዊ ይደሉ ክብር ወስብሐት ለድለዩ ይደሉ ክብር ወስብሐት ለዩ ይደሉ ክብር
ለይዘዞ ይደሉ ክብር ወስብሐት ወዘስ ለመንግሥቱ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ወዘስ ለስልጣኑ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ወዘስ ለመኮንኑ ክብር ወስብሐት ለመኮንኑ ይደሉ ክብር ወስብሐት ወዘስ ለኢየሱስ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ወዘስ ለክርስቶስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ወዘስ ለሕማሙ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወዘስ ከታደለ ከይደሉ ኃይል ወለከይደሉ ስብሐት ወለከይደሉ ኩቴት ወእግዚእ ኢየሱስ ክርስቶስ ለዓለመ አምላክ ይደሉ ክብር ወስብሐት ወዘስ ለአምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ወዘስ ለስሉስ ይደሉ ክብር ለማሕየዊ ይደሉ ክብር ወስብሐት ወዘስ ለማየዊ ይደሉ ክብር ወስብሐት ለበዩ ይደሉ ክብር ወስብሐት ወዘስ ለይለዩ ይደሉ ክብር ወስብሐት ለይዘዙ ይደሉ ክብር ወስብሐት ወዘስ ለይዛዙ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ወዘስ ለመንግሥቱ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ወዘስ ለስልጣኑ ይደሉ ክብር ወስብሐት ለመኮንኑ ይደሉ ክብር ወስብሐት ወዘስ ለመኮንኑ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ወዘስ ለኢየሱስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ወዘስ ለክርስቶስ ይደሉ ክብር ወስብሐት ስብሐት ወዘስ ለሕማሙ ይደሉ ክብር ወስብሐት ለከይደሉ ኃይል ወለከይደሉ ስብሐት ወለከይደሉ ኩቴት ወእግዚእ ኢየሱስ ክርስቶስ ለዓለመ ለከይደሉ ኃይል ወለከይደሉ ስብሐት ወለከይደሉ ኩቴት ወእግዚእ ኢየሱስ ክርስቶስ ለዓለመ ለአምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ለማየዊ ይደሉ ክብር ለባዩ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት
ክብር ወስብሐት ለኢየሱስ ይላሉ ክብር ወስብሐት ለክርስቶስ ይደሉ ክብር ወስብሐት ዘህማሙ ይላሉ ክብር ወስብሐት ከይደሉ ኃይል ወለከይደሉ ስብሐት ወለክድና ኩቴት ሞግዚየ ኢየሱስ ክርስቶስ ለዓለመ ለከይደሉ ኃይል ወለከይደሉ ስብሐት እግዚእ ኢየሱስ ክርስቶስ ለዓለመ ዓለም። صباح والله مصحف كل سامسونج هو هو بيركا مصحف كل سامسونج نعم هو مصباح تقولون يعني كان سرني عم بقول عم حدا هم ولا كان بزنس أنا ولا إذا ثبت نعرف ثلاثة كم 15 صغار 15 እግዚአብሔር አምላክ ከዓ ንሰብ ወሲዱ ምእንቲ ዓያም ክሕልዋን ኣብ ገነት ኤደን ኣቐመጦ። እግዚአብሔር አምላክ ድማ ንሰብ ከምዚ ዝስዕብ እናበለ ኣዘዞ። ካብ ፍረ እቲ ኣብ ገነት ዘሎ ኦም ኩሉ ብላ፣ ካብ ፍረ እታ ጽቡቕን ክፉኡን እተፍልጥ ኦም ግና ካብኣ ዝበላዕታላ መዓልቲ ብርግጽ ክትመውት ኢኻ እሞ ካብኣ ኣይትብላ። እግዚአብሔር አምላክ ከዓ ሰብኣይ ቦይኑ ክነብር ጽቡቕ ኣይኮነን፣ ንዕኡ እትሰማማዕ ደጋፊት ትገብረሉ እየ በለ። ሽዑ እግዚአብሔር አምላክ ድማ ንኩሉ ኣራዊትን መሮርን ንኩሉ ኣዕዋፍ ሰማይን ካብ መሬት ገበረ። እንታይ ከም ዝሰምዮም ምእንቲ ክርኢ ከዓ ናብ ኣዳም ኣምፅኦም። ህይወት ዘለዎ ኩሉ ድማ በቲ ኣዳም ዘውፅኣሉ ስም ተሰምየ። ኣዳም ድማ ንኩሉ እንስሳን ንኣዕዋፍ ሰማይን ንኣራዊት መሮርን ሰስሙ ሃቦ። ንዕኡ እትበቅዕ ደጋፊት ግና ኣይተረክበትን። እግዚአብሔር አምላክ ድማ ንኣዳም ከቢድ ድቃስ ኣውደቐሉ። ደቂሱ ከሎ ከዓ
ካብ ጎኑ ሓንቲ መሰንገለ ወሰደ ነታ ስፍራ ድማ ብስጋ መልአ እግዚአብሔር አምላክ ድማ ነታ ካብ አዳም ዝወሰዳ መሰንገለ ሰበይቲ ገይሩ ሰርሓ እሞ ናብ አዳም አምፅኣ አዳም ከዓ እዚኣ ዓፅሚ ካብ ኣዕፅንተይ ስጋ ከዓ ካብ ስጋይ እያ ካብ ሰብኣይ ተወሲዳ እያ እሞ ሰበይቲ ትበሃል በለ ስለዚ ሰብኣይ ኣቦኡን ኣዲኡን ይሓድግ ምስ ሰበይቱ ከዓ ይወሃድ ሓደ ኣካል ድማ ይኾኑ እቲ ሰብኣይ እታ ሰበይቱን ድማ ክልቲኦም ጥራዮም ነበሩ ኣይ ሓኖኹም ከዓ ነበሩ ኦሪት ዘፍጥረት ምዕራፍ 3 ካብ 1 ክሳብ እግዚአብሔር ውድቀት አዳም እግዚአብሔር አምላክ ካብ ዝፈጠረ ኩሉ አራዊት ሞሮር ተመን ኣዝዩ ጎራሕ ነበረ ነታ ሰበይቲ ከዓ አምላክቲ ካብ ኩሉ ኦም ገነት ኣይትብልዑ ኢሉ ዝኣዚዝኩም እዩ ኢሉ ሓተታ እታ ሰበይቲ ነቲ ተመን ኣብ ገነት ካብ ዘሎ ፍረ ኦም ንበልዕ ኢና ብዛዕባ ፍረ እታ ከይትሞቱ ኣይትብልዑ ኣይትተንክዩዋ እውን ኢሉ ኣዚዝና እዩ ኢላ መለሰትሉ እቲ ተመን ድማ ነታ ሰበይቲ ኣይፋልኩምን ኣምላኽ ደኣ ካብታ ካብኣ ዝበላዕኩምላ መዓልቲ ኩሉ ከም እትፈልጡ ከም ኣምላኽ እውን ከም እትኾኑ ጽቡቕን ክፉእን ከዓ ከም እትፈልጡ ስለ ዝፈለጠ እዩ ኣይትብልዑ ዝበለኩም እምበር ኮቶ ኣይትሞቱን ኢኹም በላ እታ ሰበይቲ ድማ እታ ኦም ንምርኣያ ጽብቕቲ እታ ፍሪኣ ንምብልዑ ጥዑም ጥበብ ብምሃብ ዘብህግ ምዃኑ ርእያ ካብ ፍረታ ኦም ወሲዳ በልዐት ንሰብኣያ ድማ ሃበቶ ንሱ እውን በልዐ ሽዑ ኣስተውዓሉ ጥራዮም ምዃኖም ድማ ፈለጡ ቆፅሊ በለስ ሰፍዮም ከዓ ተዓጠቑ ምድሪ ምስ ወልወለ ድማ እግዚአብሔር አምላክ ኣብ ገነት ክመላለስ ሰምዑ ኣዳምን ሰበይቱን ከዓ ካብ ገጽ እግዚአብሔር አምላክ ኣብ ማእከል ኣእዋም ገነት ተሓብኡ እግዚአብሔር አምላክ ድማ ንኣዳም ፀውዑ ኣበይ ኣለኻ በሎ ንሱ ከዓ ድምፅኻ ኣብ ገነት ሰማዕኩ ጥራይ ስለ ዝኾንኩ ድማ ፈሪሐ ተሓዋእኩ ኢሉ መለሰሉ ንሱ ድማ ጥራይካ ምዃንካ ደኣ መን ነገረካ ካብታ ካብኣ ኣይትብላዕ ኢለ ዝኣዘዝኩኻ ዶ ኦም ዶ በሊዕኻ ኢኻ ኢሉ ሓተቶ ኣዳም ከዓ እዛ ምሳይ ክትከውን ዝሃብካኒ ሰበይቲ ካብታ ኦም ፍረ ሂባትን እሞ በላዕኩ ኢሉ መለሰ እግዚአብሔር አምላክ ድማ ነታ ሰበይቲ ስለምንታይ ዝገበርኪ ኢሉ ሓተታ እታ ሰበይቲ ከዓ ተመን ኣስሒቱኒ እየ ዝበላዕኹ ኢላ ከዓ መለሰት እግዚአብሔር ሽዑ እግዚአብሔር አምላክ ንተመን ከምዚ ዝስዕብ በሎ እዚ ስለ ዝገበርካ ካብ ኩሉ እንስሳ ዘቤትን ኣራዊትን ሞሮርን ብጉንኩን ብኸብድኻ ኩሉ ዘመን ህይወትካ መንጎ እዛ ሰበይትን ኣብ መንጎ ዘርእኻን ኣብ መንጎ ዘርእን ከዓ ዘልእ ተክል ኣለኹ ንሱ እስኻ ክጭፍልቕ ንስኻ ድማ ተኾንኡ ክትነክስ ኢኻ ነታ ሰበይቲ ከዓ ኣብ ወርሓት ጥንስኺ መከራ ክበዝሕ እዩ ከብዝሕ ደቂ እውን ብፃዕሪ ክትወልዲ ኢኺ ምስናይ ዝግና ድሌትኪ ናብ ሰብኣይ ክኸውን እዩ ንሱ እውን ክመልከትኪ እዩ በላ ንኣዳም ከዓ ቃል ሰበይትኻ ስለ ዝሰማዕኻን ካብታ ካብኣ ኣይትብላዕ ኢለ ዝኣዘዝኩኻ ኦም ስለ ዝበላዕኻ ምድሪ ብሰንኪኻ ርግምቲ ትኹን ኩሉ ዘመን ህይወትካ እንጌራኻ ካብኣ ብፃዕሪ ብላዕ እሾኹን ተኸርባን ተብቁለልካ ቡቕሊ ሞሮር ድማ ብላዕ ካብኣ ኢኻ ተፈጢርካ እሞ ናብታ ዝተፈጠርካላ ምድሪ ክሳዕ እትምለስ እንጌራኻ ብርሃፅካ ብላዕ ከመይ መሬት ኢኻ ናብ መሬት ከዓ ክትምለስ ኢኻ በሎ ኣዳም ድማ ንሰበይቱ ኣደ ኩሉ ህያው ስለ ዝኾነት ሄዋን ኢሉ ሰመያ እግዚአብሔር አምላክ ድማ ንኣዳምን ሰበይቱን ዲኖ ገይሩ ከደኖም እግዚአብሔር አምላክ ድማ እነሆ ኣዳም ከም ሓደ ኻባና ጽቡቕን ክፉእን ዝፈልጥ ኮነ ሕጂ ከዓ ንዘለዓለም ህያው ኮይኑ ይነብር ካብኦም ህይወት ወሲዱ ኣይብላዕ በለ ስለዚ ነታ ዝተፈጥረላ ምድሪ ምእንቲ ክዓያ እግዚአብሔር አምላክ
ንኣዳም ካብ ገነት ኤደን ኣውፅኦ ንኣዳም ምስ ኣውፅኦ ድማ ነታ ናብ ኦም ህይወት እትወስድ መንገዲ ዝሕልው ኪሩቤልን በሃልሃል እትብል እተንበልብል ሰይፍን ብሸነኽ ምብራቕ ገነት ኤደን ኣቐመጠ። ኦሪት ዘፍጥረት ምዕራፍ 4 ካብ ቁፅሪ 1 ክሳብ 8 ዮሴፍ ሕልሚ እሱራት በትሐ ብድሕሪ እዚ ናይ ንጉስ ግብፂ ሓለቓ ኣሰለፍቲ ወይንን ሓለቓ ሰንከቲ እንጌራን ንጎይቶኦም ንጉስ ግብፂ በደሉ። ፈርዖን ድማ ብክልቲኦም መኳንንቲ ተቆጥዐ። ናብታ ዮሴፍ ተኣሲሩላ ዝነበረ ናብ ቤት ሓለቓ ዘብዐኛታት ከእሰሩ ናብ ቤት ማእሰርቲ እእተዎም። እቲ ሓለቓ ዘብዐኛታት ከዓ ንዮሴፍ ከገልግሎም ኣዘዞ። ንሱ ድማ ኣገልገሎም። ኣብኡ ከዓ ሓያሎ መዓልቲ ተኣሰሩ። እቶም ኣብ ቤት ማእሰርቲ ተኣሲሮም ዝነበሩ ናይ ንጉስ ግብፂ ሓለቓ ኣሰለፍቲ ወይንን ሓለቓ ሰንከቲ እንጌራን ክልቲኦም ብሓንቲ ለይቲ በበይኑ ዝፍታሕ ሕልሚ ሓለሙ። ዮሴፍ ንግሆ ናብኦም ምስ ኣተወ እንሆ ጉህዮም ረኣዮም። ሽዑ ነቶም ኣብ ቤት ጎይቶኦም ምስኡ ተኣሲሮም ዝነበሩ መኳንንቲ ፈርዖን ደዊኑ ዘሎ ኢሉ ሓተቶም። ንሳቶም ከዓ ሕልሚ ሓሊምናስ ዝፈትሓናስ እናበልዎ። ዮሴፍ ድማ እቲ ምፍታሕ ሕልሚ ናይ እግዚአብሔር ዶ ኣይኮነን እስከ ሕልምኹም ንገሩ ንበሎም። ኦሪት ዘፍጥረት ምዕራፍ 1 ካብ 1 ክሳብ 9 መጀመርታ ፍጥረት ኣምላኽ ብመጀመርታ ሰማይን ምድርን ፈጠረ። ምድሪ ቅርፂ ዘይብላ ባዶ ነበረት። ጸልማት ከዓ ኣብ ልዕሊ እቲ ማዕበል ዝናውፅ መዓሙቕ ባሕሪ ሰፊኑ ነበረ። መንፈስ ኣምላኽ ድማ ኣብ ልዕሊ ማያት ይዝንብብ ነበረ። ሽዑ ኣምላኽ ብርሃን ይኹን በለ፣ ብርሃን ድማ ኮነ። ኣምላኽ ድማ እቲ ብርሃን ጽቡቕ ከም ዝኾነ ረኣየ። ኣምላኽ ከዓ ንብርሃንን ጸልማትን ፈለዮም። ኣምላኽ ድማ ነቲ ብርሃን መዓልቲ ኢሉ ሰመዮ፣ ነቲ ጸልማት ከዓ ለይቲ ኢሉ ሰመዮ። ምሸት ኮነ፣ ብጌሓት እውን ኮነ። ቀዳመይቲ መዓልቲ ኣምላኽ ድማ ንማያት ካብ ማያት ዝፈልጥ ጠፈር ኣብ መንጎ ማያት ይኹን በለ። ከምኡ እውን ኮነ። ስለዚ ኣምላኽ ጠፈር ገበረ። ነቲ ኣብ ትሕቲ ጠፈር ዘሎ ማያት ድማ ካብቲ ኣብ ልዕሊ ጠፈር ዘሎ ማያት ፈለዮ። ኣምላኽ ከዓ ነቲ ጠፈር ሰማይ ኢሉ ሰመዮ። ምሸት ኮነ፣ ብጌሓት እውን ኮነ። ካልአይቲ መዓልቲ ኣምላኽ ድማ እቲ ንቁፅ መሬት ምእንቲ ክርእስ እቲ ኣብ ትሕቲ ሰማይ ዘሎ ማያት ናብ ሓንቲ ቦታ ይተኣከብ በለ። ከምኡ ድማ ኾነ። ولما كنوا لينببوا مصحف ጥበብ ዘአፋአ ወዜና ገል ዘበዓለም ይበጽሑ በተጠናቅቆ ምንባብ ለአእምሮ ፍካሬ ቃላት እፎች ይደሉ ለእለ ይሰምዑ መጽሐፍተ ዘመለኮት ወይነብቡ ነገራተ ዘግዚ ከመ ይትጋደሉ በአስተፋጥኖ ለሰሚዖታ መጽሒቅ ለለብ ቃላቲሃ መሃቲ ለፍካሪ ነገራ ህቡብ ወተመይጦ ለረቺበ ፍናዊሃ ስውር ወስማ ይዝየኒ ኦ ፍቁር ዘይቤ መጽሐፍ አምላካዊ ወሶበ በሉ እምእት ተፈታ አይንቲሆሙ ወአእመሩ ከመ ዕራቃኒሆሙ ወነሱ እንቆጽ ለበለስ ወገብሩ አስፈ ወሶሙ ድምፀ እግዚ አምላክ በውስተ ገነት በጊዜ ምሴት ወተሃብኡ ነጹሩቼ ለእበየ ጸጋ ተአዛዝያ ወብዙሃ ነብሩ አላውያን እስመ ሄኖክ ወኤልያስ ለተወልዱ በስጋ መዋቲ ሶበ ርእዩ ትእዛዘ ፈጣሪሆሙ ወኮኑ ተላውያነ በፍኖት ትሩፍ
ግዕዝ ወዘይረክቦ ለፍጥረት ስጋዊ እሞት ወምሱና ወተለዓሉ እምር ውስተ ሰማይ ወተሳተፉ ምስለ መልአክ እለ ኢመውቱ ወእሉ እለ ተፈጥሩ ዘኢመውቱ በፍጥረቶሙ ሰበ ተአደው ትእዛዝ እግዚአብሔር አምጽኡ ሞተ ለአሊሆሙ ወተአርቁ እምልብሰ ክብር ወተሰዱ እምገነት ህላ ወተወግሩ በምንዳቤ ኦ ለዛቲ አብይ አምጣኒ ሃ ወለእለ መንክር ክዋኒሆሙ ወሶባለው አስራየ ተሃጻጺሆሙ ወተወለጠ ተመይጦሙ እስከ ከመፈቀዱ ተሃቦም ፈጣሪ ፍጥረታት ዘህልው በኩሉ መካን ዘያምር ምክረ ህሊና ዓለም ወኩሎ ህሊና ዘአልባብ ሰሙ ዘይቤ እግዚአ ዓለም ኦ አዳም አይቴ ኑ ሃሎከ አንተ እስመ ሶብአ ሰርአየ ራቆ እንጸዳለ ብርሃን ሀፍረ እምዕርየተ ፈጣሪሁ ወተሰወረ በአጽደ እፅ ወፈሪ በዛሃለው ይኩን እልወት ዘይጎይ እምኩነንዬ ወተሃባ በአጉናደ እፅ ይቤ እንዘያወፅ እግዚእ ሰማኩ ምጽአትከ ውስተ ገነት ወፈራኩ ወተሃባኩ አጽምዕቼ ይዜ ወሰናይ ለቡ ርቱዐ ከመ ተአምር መጠነ ህሊና ቃል ዘእግዚእ ወአርትዖ ፍትሕ ዘልዑል ወተግሳጸ ዘጽልሁት ወምሕረተ ዘአባይ አምጣኒሃ እስመ ብሂሎቱ አይቴ አንተ ፍካሬሁ አኮ ኢያእሚሮ መካኖ ሐሰት አእሞ ፍካሬሁ እስመ አነ ፈጠርኩከ ስርግወ ለኩሉ ላህይል ውስተ አክሊለ ስብሐት ዘኢረክቦ ሙስና ወሃደጉከ ውስተ ገነት መኮንነ ወሴምኩከ ለዓለ ኩሉ ሰናያት ወረሰይኩከ ክቡረ ወርሱየ ወናሁ አንተ ይዜ ከመ አሐዱ እምአራዊት ንስቲተ ትጎይ እምእለ ይሃስሱከ ወትሰወር በአጽብቀ ኦም ሩቀከ እምልብሰ ስብሐት ወክብር ዘያደነግጥ አጠይቀኒ ይዜንቼ አይቴ ሃለኩ ወእፈኑ አንተ ወምንትኑ ዘአብጽሐከ ይዜኒ ሀበ ዝንቱ ውላጤ አብይ ወመኑ ዘአብለስከ እምዕረፍት ሀበ ጻማ ወእምኑዛዜ ሀበ ትካዝ ወእምትውክት ሀበ ፍርሃት ወረአድ ወድንጋጼ ወእምተሰንዮ ወክብር በክብር ወበጸዳል ሀበ ክፍአት ወአውጽደ እፅ ወምንትኑ ውእቱ ዝንቱ ውላጤ ዘወረደ ላዕሌከ ግብተ ወእፎኑ ተጻረርከ ወጎየይከ እምፈጣሪከ ወተሰወርከ እምዘ ይሰይቅ ፍጥረተከ ወፈራከ እምዘ አሰነየ ለከ አይ ጉሁልያ ሰረቀ መዝገበከ ስቡሃ ወአይ ሀይ ተአገደ ነዋየ ብእድከ ወአይ ንፋት ጽኑ ገምጳለ ሀመረከ ግብተ ወረሰይከ ነዳየ ወምኑነ ወአውስዓኒ እስኩ ይዜ ምን ዘአብራከ ወአይ አርዌ ዘነሰከከ ወበአይ ግብር ዘተሃባከ እምፍርሃት ወሃፍረት ይቤ አዳም ሰማኩ ሰኮናከ እንዘ ተሃውር ውስጥ ገነት ወፈራኩ እስመ አነ ሩቅ ወተሃባኩ ወይቤሎ እግዚእ መኑ ነገረከ ዘንተ ከመ አንተ ሩቅ ወመኑ ከሰተ ለከ ሰመ አጥፍከ አይቴ ልብስከ ስቡ ወአይቴ አስፍከ ብሩዕ ወአይቴ አክሊለ ክብርከ
ዘያንጸበርቅ ሶብዓኮ ዘበላከ እምዝ አዘዝኩከ ከመ ይትብላ እምኔሁ ወውእቱ ወውእተ ጊዜ አውስአ አዳም በአመክንዮ ወይቤ ብእሲት ዘለሴካ ትኩን ምስለየ እቲ ወሀብተኒ በላኩ እምኔሁ ሀለየ በዝቱ ቃል ያምስጥ እምንዳቤ ወይፃ እምዝሃሎ ኩነኔ ይትኮነ ዳሙ ስማ ዘይብ እግዚአ ዓለም አይ ምንዳቤ ይደልወከ ይዜ ወኢኮነኔ ወአይ ኩነኔ ዘቴሎ ላቲ ይዜ በእንተ ዘተዓደውከ ትእዛዝየ ወስርዓትየ ወአለውከ ህግየ ወሃደገ ፍናውየ ወሃደገ ፍናውየ እስመ ብእሲት ሶበ አስተዓደመት ለከ ትብላ እምዕፅ ወመጠወተከ እንፍሬሃ ለምን ይቀደምከ በትእዛዝየ ዘገሰኩከ እምቅድመ ገቢሮታ በነጥሮ ወኢያፍራከ ስጋከ በኩነኔ ዳሞ ኮንከ አብደ በምግባሪከ አኮኑ እምተደለውከ ከመ ታምር ወትዕቀብ ትእዛዝ ፈጣሪከ ወትትለአክ ትእዛዘ ፈጣሪከ ወትትከላ እምዘከላእኩከ ወየአምርከ ወትትከላ እምዘከላእኩከ ወየአምረከኑ እያመርከኑ ከመ አንተ ላቲ ወኢቲ እምአጽምከ አጽ ወእፎ ደለወከ እንዘ አንተ ፈታሒ እንዘ አንተ ፈታሒ ከመ ይፍትሑ ላዕሌከ ወለሰይከ ዘመትቴከ መልእልተከ ወለሰይከ ዘነበ ርእሰከ መኑ ይክልኤላሁ ህፍረተ ድቀተከ ወአይ አይን ይግበር ብካየ በእንተ ክዋኔከ በከመ ይደሉ እስመ አንተ አሰርከ ርእሰከ ወፈድፈድከ ሐሳረ ሲሳይከ ወወሃቦልከ እምሰናይ ትእዛዛት ለከ ዛቲ አባይ አምጣኒሃ ወለእመ ኮነ አፈቁሮ ስስእት ወሃሲሰ ሲመት አፍቁሮ ስስእት ወሃሲሰ ሲመት ይወግሉ ውስተ ሀብ ወይመትሉ ሀብለ ትእዛዝ ወያበጽሑ ሀብለ ተዓድዎ ወያርህቁ እምህረተ እግዚአብሔር ወያጨርቡ ለአጋንንት ይደልወነ ቼ ከመ ንጉየ ኢንፍትወትነ ወከመ ናስተፈጥን ለገቢረ ፍቃዱ ለእግዚአብሔር ዘለቱ ስብሐት እስከ ለዓለም ወካበ ይቤ ዝንቱ አብ ቅዱስ አፍሮስዮስ ርእሰ ኤጲስቆጶሳት ዘሀገረ አርማንያ ይበሃሙ እንከሰ ወይትገሰጹ ነባብያነ ከንቱ እምነገሮሙ በከመ ጽሑፍ እስመ መንግሥተ እግዚአብሔር አኮ ይእቲ በስምረተ ሰብእ አላ በዘከሰተ ኃይለ መንፈስከ ንትዓቀብ እንከ ወኢንክፍል መለኮተ እምሥጋ እንዘ አሐዱ ውእቱ ወልደ እግዚአብሔር ይትነገር በክልኤቱ እስመ ቦቱ ክልኤቱ ህላውያት ወአሐዱ ውእቱ ባህቲቱ አሐደ ጊዜ ይትነገር ዘከመ ስብሐት መለኮት ወአሐደ ጊዜ ዘከመ ሕማመ ትትብእ እስመ ውእቱ እግዚአብሔር ይሜህር በመለኮት ወውእቱ ቃለ እግዚአብሔር ወከመ ሰብ ይብል በእንተ ትስብእት እንዘ አሐዱ ህላዌ ውእቱ ዝንቱ ውእቱ ህብስተ ሕይወት ዘወረደ እምሰማይ ህብስትሰ ውእቱ ሥጋሁ
ዘነስዓ በከመ ይቤ በእንተ ህብል ዘወሃበ ለአርዳኢሁ ዝንቱ ውእቱ ሥጋየ ዘወረደ እምሰማይ ዘአንጽሖ አብ ወፈነወ ውስተ ዓለም ወአኮ መጽሐፍ ዘይነግር ከመ መለኮት ይፈቅድ ንጹሐ አላ ይቤ በእንተ ሥጋ ይቤ ቅዱስ ዮሐንስ ኤጲስቆጶስ ዘኢየሩሳሌም በስርዓተ ኑባሬ ሃይማኖት ነአምን በአሐዱ መለኮት ወአሐዱ ህላዌ ዘስሉስ ቅዱስ ዘንሰግድ ሎሙ በአሐዱ አምልኮ ዘውእቶሙ አብ ወወልድ ወመንፈስ ቅዱስ ወነአምን ከመ አመንቱ ሰለስቱ አካላት ፍጹማን በገጻት ወእሩያን በመለኮት በህላዌ ወበብሉየ መዋዕልና በስብሃት ወኃይል ወበሃልዎ እንበለ ውላጤ ወዘይአምን ዘንተ ከመዝ ንሕነ ናወግዞ ወበእንተ ትስብእቱ ወትስጉቱ ለእግዚእነ ወመድኃኒነ ኢየሱስ ክርስቶስ ንብል እስመ እግዚአብሔር ቃል ቀዳማዊ ወልደ እግዚአብሔር መለኮታዊ በእንተ መድኃኒተ ትዝምደ እጓለ እመሕያው ተወልደ እምእግዝእትነ ቅድስት ድንግል ማርያም ወወፃ እምብእሲት በከመ ይቤ ሐዋርያ ወሶበ ተሰገወ እምኔሃ ተአርየ ምስሌነ ወተአገሰ ሕማመ በእንቲአነ ዘበአማን ወአኮ በምትሃት ወደክመ በሃዊረ ፍኖ ዘከማነ ወአኮ በፍትሃት ወሶበሂ ቀሰፍዎ ወተወክፈ ሕማመ በእንቲአነ ጲላጦስ ተአውቆ ሕማም ወዝብጠት ዘከማነ ወሶበሂ አጸብእዎ ወቀነውዎ እደዊሁ ወእገሪሁ በቅንዋት ኮነ ይትአወቆ ሕማም ዘተወክፎ በከመ ይቤ በእንቲአሁ ኢሳይያስ ነቢይ እስመ ውእቱ ነሥአ ደዊነ ወጾረ ሕማምነ ወውእቱ ትኩዝ በእንቲአነ ወንሕነ ርኢናሁ ድውየ ወህሙመ ወህሱረ ወቁሱለ በእንተ ኃጣውኢነ ወተአገሰ ዘንተ በእንተ ጌጋይነ ወከአበ ይቤ ብእሲ ቁሱል ወነተአመን ከመ ውእቱ ነሥአ ነፍሰ ነባቢተ እንተ ትመስል ነፍሳቲነ ዘሃመ በእንቲአነ ወከአበ ተአገሰ ሕማመ ነፍሳቲነ እሙነ ዘውእቱ ሁከት ወትካዝ ወሐዘነድል ወዮሐንስኒ ወንጌላዊ ነገረነ በእንቲአሁ ወዘከረ ከመ ውእቱ ይቤ ተከዘ ነፍስየ እስከ ለሞት ወአዲ ጽሑ ውስተ ወንጌለ ማርቆስ ከመ ውእቱ አሐዘ ይሕዘን ወይተክዝ ወበዝን ተአመን እስመ በሕማመ ሥጋ ሀመ እሙነ ወአኮ በምትሃት ወእለሰ ይብሉ በእንቲአሁ ይሃመ ሶበ ቀሰፍዎ ወኢደክመ ከመ ሶበ ሰቀልዎ ወኢረከቦ ሕማም በጊዜ ቀነውዎ በቅንዋት ንሕነ ናወግዞሙ ከመ አላውያን በረከቶሙ ለእሉ መምህራን ይሃሉ ምስሌነ ለዓለመ ዓለም። አስየች ሴተ በእንተ ኩሉ ዘገበርክልተ ማርያም ሰናይ ዝናበ ቅሬ ምሕረተ ሶበሰ ታቅቢ ዘዚአየ ኃጢአተ አየሁ አተሳተ በሰላመ ገብርኤል መልአክዎ
ማርያም ሰላም ለኪ ድንግል ናች ወድንግል ወስጋጅም እግዚአብሔር ጸዋ ሰላም ለኪ ብሩክት አንቲ ማመነዘ ወብሩ ፍሬ ከርስኪ ተወሲእ ኦ ምልዕተ ጸጋ እግዚአብሔር ምስሌኪ ተአምሪሃ ለእግዝእትነ ቅድስት ድንግል በክሌ ማርያም ወላዲተ አምላክ ዘሮታ በረከታ ያሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ቅዱስ ዲዮስቆሮስ ኤጲስቆጶስ ዘጥልጥልያ እንዘ ሀሎ ቆይሞ በይዘ ቅዳሴ ርእሰ ለእግዝእትነ ቅድስት ድንግል በክሌ ማርያም ወላዲተ አምላክ እንዘ ይውዝ ሀፍ እምገጻ ወአንከሩ ሰብአ ቤተ ክርስቲያን ወትቤሎ እግዝእትነ ማርያም ለለክስዮስ አንሳ ለዛቲ ወለት ዛንለው ውስተ መቃብር ወንሳ ግልባቤ ርእሳ ይኩን መድኃኒተ ለዛመ ወሰብሰባ አሐዱ ብእሲ ዘንተ ተአምረ በጸሐፈ ለክስዮስ ወይቤሎ ኦ እግዚእ ናሁ አሎ እልየ ዘአሐዞ ጋኔን ወአምጽእዎ ሀበ ቤተ ክርስቲያን ወአሐዝዎ አሰርቱ እደው ወስእንዎ አማፀንኩከ ሻሁ ኦ እግዚእ ወሰብሰባ ለክስዮስ ሰገደ ሀበ ሰላም ለእግዝእትነ ቅድስት ድንግል በክሌ ማርያም ወላዲተ አምላክ ወአሐዘ ኢተ ግልባቤ በእዴሁ ወአልበሶ ለውእቱ ዘጋኔን ወሃይወ ወበርሃ ገጹ ወአንከሩ ሰብአ ሀገር ዘንተ ተአምረ ወሃዩ በውእቱ ግልባቤ ሙታን ወድውያን መጠነ ሰብአ ወተስዓቱ ምዕት ወይቤሉ ሰብ ስብሐት እግዚአብሔር በሰማያት ወላዲተ ድንግል ማርያም ጸሎታ ወበረከታ ያሃሉ ምስሌነ ለዓለመ ዓለም አሜን። ሃሌሉያ ዛሂረትቼ ማርያም ለጀ ጸሎት ወዕጣነ ወበዚያ ንጹሕ ቁርባን ለዘዝመግናኒትሰብስመካ ወላዲተ አምላክ ማርያም እንስሳ ወሩጋቤ ሜዛቅረቡ ለተቃለ ባቢ ፈቲሞ ረግራቦች መናብሲ ወለዘረከቦ ምናቤ ኢሳይያስ ስብሐት ለኪ ማርያም በልቆ መላእክት ዛሪያ ስብሐት ለኪ ማርያም በልቆ ጻድቃን ዘገዳም ስብሐት ለኪ ማርያም በልቆ ድረት ወለዝናብ ስብሐት ይደሉ ወተአምርኪ ዮም ወተአምርኪ ኩሎ እንወለደው ወለታወደታ አመከመዮም ያውታን ያውጥኩም በፍስሐ ወሰላም አቡነ ዘበሰማያት ሳል ወሰግኝ ረተም ዲያናው ክሮልሽ ኢየሱስ ክርስቶስ ጦመስል ለዘይጼውኦ ኢየሱስ ክርስቶስ ብስታይ ወለ ዘይበሎ አዋነ ቤተ መርዓው ሰለበራው ጋቡ ለንሳ ስርጓን ሀራሁ ለላይከ ነትመናይ ከመንራዮ ሰሲያ ሱራቢ ለስለት መለዮ በመኖትጋ ባራዊ ለቁስልና አጥዮ አይሁዳዊ ጋዲ አምነትላ
የዛጎይ ተወልደ ማርያም በበለከ መኦ ተአምር ወመንክር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሳሉ ወምሕረቱ ይሃሉ ምስሌነ ለዓለመ ዓለም። ወእምድኅረ ዝንቱ ተጋቡ ሊቃነ ካህናቲሆሙ ለአይሁድ ወይቤልዎ ኦ ሊቅነ ኄር ነአምር ከመ እምኀበ እግዚአብሔር ተፈነውከ ወአንተ ትሬሲ ዘበህግ ጥበበ ንግረነ በአይ ስልጣን ትገብር ዘንተ ወይቤሎሙ እግዚእ ኢየሱስ አነሂ ከአበ እስአለክሙ ጥምቀቱ ለዮሐንስ ወልደ ዘካርያስ ሰባኪ አይቴ ውእቱ እምኀበ እግዚአብሔር ወሚመ እምኀበ ሰብእ ወተደሙ አውስኦቶ ወይቤሉ በበይናቲሆሙ ለእመ ንብሎ እምሰፈርሆሙ ለሕዝብ እስመ ይረስይዎ ዮሐንስ ከመ ነቢይ ብሎ እምኀበ እግዚአብሔር ይብሉነ እሉ ሕዝብ ዘመን ኢተለክምዎ ወይቤልዎ ነአምር ጥምቀቶ አይቴ ውእቱ ወይቤሎሙ እግዚእ ኢየሱስ አነሂ ኢነግረክሙ በአይ ስልጣን እገብር ዘንተ ሳሉ ወምሕረቱ ይሃሉ ምስሌነ ለዓለመ
ተስፋሆም ለኩሎሙ ተስፋሆሙ ለኩሎሙ አጽናፈ ምድር አጽናፈ ምድር ብፁዕ ዘሐረቆ ወዘተወልቀፎ ብፁዕ ዘሐረቆ ወዘተወልቀፎ ተስፋሆሙ ለኩሎሙ አጽናፈ
ወንጌላዊ ቅዱስ ማቴዎስ ዘጸሐፈው ጸሎቱን በረከቱን ምስጋና እግዚአብሔር ይሁን። አሜን። ወንጌል ማቴዎስ ምዕራፍ 21 ከቁጥር 23 ክሳብ 27 ናብ ቤት መቅደስ ኣትዩ ክምር ከሎ ሊቃነ ካህናትን ሽማግለታት ህዝብን ናው መፅኦም ብናይ ስልጣን ነዚ ነገር ዝትገብር ኣለኻ ነዚ ስልጣን ዘናበካ በልዎ ኢየሱስ መሊሱ በሎም ኣነ ድማ ሓንቲ ነገር ክሓተኩም ነገር ግሙኒ ኣነ ብናይ ስልጣን ነዚ ነገር ዝገብር ክነግረኩም እየ ጥምቀት ዮሐንስ ካብ ነይሩ ካብ ሰማይ ድዩ ተበና ስለከሙ ለና ካብ ሰብ ተበና ድማ ዮሐንስ ኢየሱስ ጋር حلفن بلوتان لك مزامرتو انت من دولن بسم ቅዱሳን አባታትና ተሰማያዊ ቤተክርስቲያናትን ምን ተገዳማትን አውሽተን ነብሮ አረጋውትን ምን ተሐለዋ ሙሉ ዓለምን እግዚአብሔር ጋር ሁሉ ይሁሉ ምን አናውና ዳና ዘረልና ጸልዩ ዛቦዳ እዚያ ብኩሉ ሕማም ብስጋን ብነብስን ዝሓሙም ኣቦታትና ኣዴታትና ኣሕዋትናን መንደቶም ኣብ ኩሉ ቦታ ዘለዉ ሕሙማትን እግዚአብሔር ንዓና ንዓታቶም ሰናይ ነገር ክገብረልናን ብሂወትን ብጥዕናን ክሕልወናን ኣና እውን ሓጢኣትና ሰሪልና ንጸልዩ ብምድረ በዳ ብባሕሪ ብኣፍላጋት ብቐላያት ብኩሉ ብካልእን መገዲ እውን ዝጓዓዙ ኣቦታትን ኣሕዋትን እግዚአብሔር ብኹነ መገዲ ክመርሖምን ብሓጎስን ብደስታን ናብ ዓዶም ክመልሶምና ኣና እውን ሓጢኣትና ሰሪልና ንጸልዩ ብረገራውን ፍራይዋምን ወይንታትን ምእንትታ ኩሉ ዓለም ዘሎ ፍረ ዝፈሪ እፅዋትን እግዚአብሔር ክባርኾምን ከብዝሖምን ገለ ጥፍኣት ከፍርዮምን ንዓና እውን ሓጢኣትና ሰሪልና ንጸልዩ ክርስቶስ ኣምላኽና ፍቅርን ክህበናን ልቢ ገዛእትን ደያኑን ሰዓት ብሰናይ ነገር ከራርሃልና ንዓና እውን ሓጢኣትና ሰሪልና ንጸልዩ እግዚአብሔር መራገርና ዘስልጣን ሰራዊቱን እግዚአብሔር ሰላም ሓልዩ ከንብሮምን ቤተክርስቲያን ሰናይ ነገር ካስቡን ሓጢኣትና ሰሪልና ንጸልዩ ብቕነታ ሃይማኖት ዝዓረጉ ኣቦታትና ኣዴታትና ኣሕዋትና ኣቦታትና ጳጳሳትን ኣቦታትና ሊቃነ ጳጳሳትን ኣቦታትና ኤጲስቆጶሳትን ኣቦታትና ቀሳውስትን ኣሕዋትና ዲያቆናትን ኣቦታትና ህዝባውያንን ካብ ማሕበር ክርስቲያን ዘዕረፉ ኩሎም እግዚአብሔር ነፍሶም ክዕርፍን ክምሮም ንዓና ሓጢኣትና ሰሪልና ንጸልዩ እግዚአብሔር ክማርኾምን ክሳዳታን ዝባዝ ንቕነቲ ሃይማኖት ተስማምን ንዓና እውን ሓጢኣትና ሰሪልና ንጸልዩ ብሰላም ዓንቲ ቅድስቲ ጉባኤ ኣዋርያት ዝቆመት ቤተክርስቲያን ምንቲ ምድሓን ህዝብን ምንቲ ዓድዋ ኩሉ ቦታ ንዓና እውን ሓጢኣትና ሰሪልና ንጸልዩ ምንቲ ህይወቱን ንብረቱን ንብፁዕን ቅዱስን ርእሰ ሊቃነ ጳጳሳትን ኣቦና ኣቡነ ቄርሎስን ንብፁዕ ጳጳስና ኣባ ኤልያስን ብህይወት ሓልዩ ንነዊሕ ዘመን ኣብ መንበር ስብከቶም ከጽንዖን ንዓና እውን ሓጢኣትና ክሰራየልና ንጸልዩ ምእንቲ እዚ ማሕበርናን ኩሎም ቁኑዕ እምነት ዘለዎም ማሕበር ህዝቢ ክርስቲያንን እግዚአብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ክሰሪየልና ንጸልዩ
ቶምናብ ቅዱስ ቤተ ክርስቲያን ካብ ሰብን እንስሳን መባ ዘቕርቡ እግዚአብሔር ክባርኾምን ከጽንዖምን ክረድኦምን ንዓናውን ሓጢአትና ክሰሪልና ንጸልዩ። ተወሎም እቶም ንቤተ ክርስቲያን ሰናይ ሓሳባት ዝሓስቡ ሰባትን ምንጥቶም ኣብ ኩሉ ቦታ ንቁኑዕ ነገር ዝጻምውን ቁኑዕ ሃይማኖት ዘለዎምን እግዚአብሔር ክባርኾምን ዓስቦም ክህቦምን ምሕረቱ ኣብኣቶም ክገብርን ንዓናውን ሓጢአትና ክሰሪልና ንጸልዩ። ምንድነቶም ብቁርባንን ብዕጣንን ብዘይትበዓቑ ቤተ መቕደስን ዝሓልዩን ዝንበቡ መጽሓፍቲ ዝህቡ እግዚአብሔር ኣብቲ ዛሓሽ ኣብ ኢየሩሳሌም ሰማያዊት ዓስቦም ክኸፍሎምን ንዓናውን ሓጢአትና ክሰሪልና ንጸልዩ። ምንድቶም ዓበይቲ ኣቦታትና ሊቃውንቲ ቤተ ክርስቲያንን ዘኩርና ዝበሉናን ክንዝክሮም ዝኣዘዙናን ነፍሶ ከብብስሞም እግዚአብሔር ክባርኾምን ኣብ ቅድሚ ኣማሓደርቲ ፍቕሪ ክህቦምን ንዓናውን ሓጢአትና ክሰሪልና ንጸልዩ። ደቃላትን መሳኺንን መበለታትን ሰኽራማትን ጭኑዓትን ዘርኢ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ጭኑዓት ሰባትን እግዚአብሔር ክምሕሮምን ይኽብሎን ንዓናውን ሓጢአትና ክሰሪልና ንጸልዩ። ምንድቶም ኣብ ቤት ማእሰርቲ ዝጭነውን ዓዶም ሓዲጎም ዝተሰዱን ኣብ ምርኮ ዘለዎም ማእሰርቲ ሰይጣናት ዝተኣሰሩን እግዚአብሔር ካብ ኩሉ ሕኖምን ክምሕሮምን ንዓናውን ሓጢአትና ክሰሪልና ኩሎም እቶም ነብሶም ምእንቲ ክረኽቡ ኣብዛ ቅዱስ ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚአብሔር ኣምላኽና ክረኽቡን ንዓናውን ሓጢአትና ክሰሪልና ንጸልዩ። ምእንቲ ናይዚ ዓመት ዝርደ ዝናማትን ምምላእ ማያትን ባሕርን ኣፍላጋትን ክርስቶስ ኣምላኽና ብሓቂ ክባርኾምን ክሳዕ ደረቶም ክመልኦምን ገ ብልምላሜ ክሐኩሳን ንኩሉ ፍጡር ብረድኤት ከጽንዖን ንኩሉ እንስሳ ህይወት ክህቦን ንዓናውን ሓጢአትና ክሰሪልና ንጸልዩ። ምንድቶም ኩሎም ዘኩርና ዝበሉናን ብጸሎትና ክንዝክሮም ዝኣዘዙናን እግዚአብሔር ብሰናይ ነገር ክዝክሮምን ክምሕሮምን ንዓናውን ሓጢአትና ክሰሪልና ንጸልዩ። ምእንቲ ነዛሶምን እግዚአብሔር ብሰላም ክፍጽማን ፈተና ጸላይ ክርሐቐልናን ንነፍሳትና ከጥሕንን ምሕረት ክህበናን ንዓናውን ሓጢአትና ክሰሪልና ንጸልዩ። እግዚአብሔር ኣምላኽና ምእንቲ ክረርሃልናን ክምሕረናን ጸሎትናን ልማንናን ክቕበልን ነዛሶምን እዚኣኻ ብሰላም ክፈጽመናን ፍጹም ሓጎስን ደስታን ብርሃነ ትንሣኤ ከርእየና ንዓናውን ሓጢአትና ክሓድገልና ንጸልዩ። እግዚአብሔር ኣምላኽና ምእንቲ ክረርሃልናን ክምሕረናን ጸሎትናን ልማንናን ክቕበልን ነዛሶምን እዚኣኻ ብሰላም ክፈጽመናን ብፍጹም ሓጎስን ደስታን ብርሃነ ትንሣኤ ከርእየና ንዓናውን ሓጢአትና ክሓድገልና ንጸልዩ። እግዚአብሔር ኣምላኽና ምእንቲ ክረርሃልናን ክምሕረናን ጸሎትናን ልማንናን ክቕበልን ነዛሶምን እዚኣኻ ብሰላም ክፈጽመናን ፍጹም ሓጎስን ደስታን ብርሃነ ትንሣኤ ከርእየና ንዓናውን ሓጢአትና ክሓድገልና ንጸልዩ። ክርስቶስ አምላክነ ዘመጻ ወሐመድቲአነ በሕማማቲሁ በዝወነ Chriya
Lai so
تلفون سلو قبر وسلو أتو تأتو كلهم حق سلسيرهم كلهم حق فرس مالي أو اللي حق ضعيف أمك بحلف لهم ما نمت يقباني أنا بحال النادر حنسمع ناو خنت اللي مرتفون جندالة خنده يزبر بشال خنده يسألوا تخل فال حدا أخذ الرقاقيسكم نوتو حتى التلفون نيتو أبتحنترون دلا أبتي أنا ويتخن ሰላም ለኪ ማርያም ንግሥት ሰላም ለኪ ሰላም ለኪ ባብራኖ ለገጽ ዘንባ ሰርጎክር አራት ወይደደስታ ደመና ዝናብ ጽይ ዘይከውን ለቅድሳን ወለያቄ ወሐና ስርጎት ለቅድስና ደብረ መቅደሱ ለኖህ ዛናኪዮ ማያይ አይመዛብረ አማይ ዘቆንጆ ገመተታ ቤዛዊተ ኩሉ ዓለም ሰባኒ ባርያም አስምኒ ቃለ ብስራት ገንዘብ አስቆቁ ሳህል ማርያም ላትጥልቁ አዝምኒ ቃለ ብስራት ገብረ ሳህል ምስራቁ ለሳተ ሐዘን እስከሚያቆርር ሞጎ ማርያም ናት ጽድቁ አምላኬ ነጽረኒ ወጥረ ከይድገኒ ዘርጋ እስማንተ ትቤን ዘትገስጣ ትፈጽም ገተጽፈ ስብሐት ነፍሲ ከሰይሰማ ኩልሄ
ሰማይኩ በቤት Shirana
ሃይማኖት ብምስጋናን በክብርን ሓልዎም ካብ ኩሉ ልቦናን ልዕል ኣክለት ሰላምን አንብሮም ወላዲተ አምላክ ደኹልና ቅድስት ድንግል ማርያምን ምእንታና ብትገብሮ ጸሎትን ልማኖን በአርባዕት ዓበይቲ ብርሃናውያን ሚካኤል ገብርኤል ሩፋኤል ሱሪያል ስጋብ ዘይብሎም አርባዕተ እንስሳት 14 ካህናተ ሰማይ ዘሰሞም ልዕል ብዝበለ ቅዱሳን አቦታትና ርእሰ አበው አብርሃም ይስሐቅ ያዕቆብ በዮሐንስ መጥምቅ ب14,000 ቅዱሳን ህፃናት ቅዱሳን አቦታትና ሊቃውንቲ ሐዋርያት በቅዱስ ማርቆስ ሐዋርያ ሰማዕትን ወንጌላዊ በሰዓን ክልታትን በሚትና ጾምን በሰለስተ ሃይማኖትን በሰለስተ መንስያት አናንያ አዛርያ ሚሳኤልን ሸውዓተ ቅዱሳን መንስያት በቅዱስ እስጢፋኖስ ሊቀ ዲያቆናትን ቀዳማይ ሰማዕትን በቅዱስ ቴዎድሮስ በቅዱስ በርናሌዎስ በቅዱስ ማርቆስ በቅዱስ ማማስ በቅዱስ ፊላቴዎስ በቅዱስ አባዲር በቅዱስ ገላውዴዎስ በቅዱስ ባሲለደስ በቅዱስ ፊቂጦር በቅዱስ ሚናስ በቅዱስ ቂርቆስ አዲዮልጣን በሁሉም ሰማዕታትን ሐያል ተጋዳሊ ናይ ወልድ ሰማዕት ዝኾነ በአባን ወብድ በተዓቢ አቦን ጻድቅ አባ አንጦንስ በአቦና ጳውሊ በአቦታትና ቁሳን ሰለስተ መቃርሳት በአቦና አባ ዮሐንስ ሐስረታደን ጻድቅ አባ አቡላ በአቦና በአቦና አባ አሞን በአቦና አባ ዮሐንስ ከማን በአቦና አባ ጴጥሌዮን በአቦና አባ ሲኖዳ በአቦና አባ ብስዳ በአቦና አባ ለትጹን በአቦና አባ ዋግሚት በአቦና አባ በከረን በአቦና አባ በርሱማ በአቦታትና ቅዱሳን አርማውያን መክሲሞስን ደማቴዎስን ብጽኑዕን ቅዱስን አባ ሙሴ በ49 ሰማዕታት ሁሉም በስተ መስቀል ተቀበል መከራ ጻድቃንን መልአክ ዘብረኽት ዕለት እዚያን በረኸቶምን ጸጋ ረድኤቶም ምሕረት ዘለዎ ድማንኦምን ንዘለዓለም ዓለም ምስኩልና ህዝበ ክርስቲያን ይሁን አሜን። አመከመ የውም ያብጣን ያጥቆም በፍሳው ሰላም አው በዘሰ ሐሰተ ወዳን ሐደብ ባለሰን dawan
عند سجلنا أقولنا نايلو معنا ودينا دينا دلنا ثم نمت زلنا بحكي بزحزنا نمت زلنا وحدة كلام زيادة المسكن ثم نزلنا مسحة حزنا نمسح تعاوننا كندق مثلا جزء حواتنا ندازورو عدلنا يعني المزمور ندقن سألنا شو كلام ببينا خنفار زيادة مالتي سلازي بس تعبدلنا حزنا نمسح قال إذا ما نعمل داسي مريم تلنا ما حزنا نمسح وداسي مريم وعدلنا مالتي مسحف زلوانا هجيت مسحف من صوب وزفت أمولو حتى نبوا مسحفون بارخلنا تمسيون تربيهم نبوا حدو مالته قالت تدربه سلازي نان هزنا نمسا صباح ساعة شبشب سلام يرخبنا زيارة أبيش ودينا وي እሺ ሓንቲ ሓበሬታ ኣላ ኣብዚ ስግር ሾፒንግ ዘሎ ዝሓሰባ ብዙሕተው ገብርለው ተጠንቅቑ ሓደቑ ከይገድብ ማኪና ተባሂልኩም ኢኹም ስለዚ ንቤተ ክርስቲያን እንዳይተላጉላ በየጊዜኡ ኢና ንነግር ነጊሮም መላለስ ኣለዉ ክጉዲኦም ስድራ ከማኡ እንዳገብሮ ከዱ ኣለዉ እቶም ኣብኡ ዘሎ ሾፒን እዮም ዝውን ንወንዑ ኢሎም ተዋና መፅአ ባዕላት ኣግሪ لذي ندي فلتو خا نجرو تمال حد تقفى ماكينة نيران توسدان حوان 450 متهاب يتم تقلب لذي هذا قال خانتنا بيتات مالبات رايت جلس دليان تلوات حاورهم من زمن سير خابات هو بقى تحاور سؤالنا سينخذ هذا سيد لما تاتلوفني أبتي أملكت سلو بينكم ما ديرتو نحبي تطفوا أيتكم دوشتي نسأل ربش نحن نربش الله تحقي حل ومجهات تدم تأسي ربش ما نحن أدولنا حقي حق حل حقي حلونجن سب كم يقولون نتندي سمع حد غلطة تغادر أربعة قالوا هنا إنه دونجينين 4 هنا سينا عشان يفهمنا ما يجي
بدأت أشتري حد ما ولا تش إلا عبزوك عنه هو دحان أو ما خيخت قبل هو نو أو ما خيخت قبل أوه ماذا أوه ترى أيه ها هو حجي تاش ما قلت حن تاك بس سبعة ما خد حن عقم لأنها مشتركة تكون الخمس نواقصنا تجي مسير ما تقدر جني هي اسمعت إيران تحديد الموبايل رأيهم كالة